نقصي لبهم يتحقس لبهم يتحقس بزن نقصي لبهم يتحقس بزن أي كبر نقصي لبهم يتحقس لبهم يملأ هاللويا قنع زبلنا እግዚአብሔር መንፈስ አለው ማከልና قنع زبلنا እግዚአብሔር መንፈስ አለው ነትስኑፍ ከአብርታዕትህ ነትድኹም ከኃይልትህ هاللويا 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 بارخو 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 هاللويا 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 أملاك مرحانيي باخا مكحلخو أملاك مرحانيي باخا حبنا لخو أي تحزني بل أي تحزني كمسكني أي كتحزني كمسكني بك أنا أملاخي كمسكني اسكعلل تازلوو مسكان هازلوو كبر زلوو هاللويا كبر زلوو هاللويا قواي حيالاني زي إذا قواي حيالاني منفس قدوس ركبلو قواي حيالاني دم يسوس زلوو قواي حيالاني بتخبور يسوس زلوو قواي حيالاني هاللويا هاللويا يا فكر أملاك نو يا فكر أملاك نو جيتا نفساس كتجمريها يا فكر أملاك نو يا فكر أملاك يا فكر أملاك قاري زصنا علو مخنيات بارخو كلاتنا انتس اقرا املاك حتىكم مزمرنا بزخمت يوم اسك مفساس نجمر انديت ياله يا فكر يا فكرة وجيتا عيكمتم عيكمتم حسبنا حواتي انديت يالا يا فكر أملاك كم فكر زي قبعنا زفكرنا أفنا يملأ حواتي كمو زبل أفكاري لنا أفنا يملأ مقلاص سقاب تخل عندبتك يكفت حوي مقلاص سقاب تسل عندبتك يكفت مغنياتو نسو فلي أفكار سلازخونه مغنياتو نسو فلي أفكار سلازخونه مغنياتو نسو فلي أفكار سلازخونه هاللويا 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 بفقري نملا أحواتي بفقري نملا فيول نكبر حجي هاللويا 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 جيتا يا فكر لبنا يقسقس لبنا درسانات يصحفلو لبنا يقانه فكر أملاكنا
حساب مرد أنا زخنا أملاخ حبيرنا خنبارخ إن እግዚአብሔር ይባረክ ሃሌሉያ ነን ማዓልቱ ጾርና ዝጸውር ኣብ ጸጽባሕ ብምሕረቱ ዘንብረና ዘሎ ኣምላኽ ሃሌሉያ ኣብ ቅድሚኡ ደው ክንብል ሃሌሉያ ጸጋ ስለ ዝሃበና እግዚአብሔር ይባረክ ሓቢርና ክንባረኽ ኢና እግዚአብሔር ይመስገን ሓደ ካብ ቃል ኣምላኽ ከነብቤ ኣብ ኢሳያስ 53 كم زبل قالالو بحق ينسون حمامنا تصورو نسقينا خا اب نفسو صعانو نحنا غنا اتوقعن باغزيابير كم تقزفن كم اتواردن غيرنا اقواصرنايو نسو غنا بسري غبنا قسله بسري ابسانا دما تختكته نحنا سلام انت كنركب مقطعتي نابو ورده نحنا ون بسمبراتو حاوينا كلاتنا كم اباغي تباررنا نفس وكفنا مقدو زنبله እግዚአብሔር አበሳ ኩላትና አብኡ አውደቀ ስሚ እግዚአብሔር ይባረክ ሃሌሉያ አበሳና ተሰከመ አምላክ ሃሌሉያ ጭራሽ ዘይጠፋና ጸጋ እግዚአብሔር ይሕዋቴ አምላክ ይመስገን ሃሌሉያ ሃሌሉያ እስከነዚ አምላክ እዚ ምላሽ ፍቅርና ቀርቢና እግዚአብሔር ይባረክ ሃሌሉያ ስለዝግበኦ ነዚ አምላክ ሃሌሉያ Hallelujah.
هاليلويا مسغانانا أملخونا خوصد بينو بقع زخونا نسو يسوس كريستوس يامين سمو يبارك هاليلويا توم سفرانا 4 شماغلي تاتسي أخليلاتهم دربيهم هاليلويا قدوس سبلو ليتن معلتن እግዚአብሔር ይባረክ አሜን نحناون هاليلويا قدوس እግዚአብሔር هاليلويا خنبلينا እስከ ብዕልልታን ብጣቅዒትን هاليلويا هاليلويا سيسوس እስከ አብትልዕል ዝበለ ተረአ በይንኻ ክንብሎይና አሜን በይኑ ይረአ ሃሌሉያ አብ ጉባኤና አብ ህይወትና አብ ነገራትና ሁሉ እግዚአብሔር ንሱ በይኑ ይረአ ሃሌሉያ እስከ ምስ ሙዚቃ ብጣዕይተን ብዕልልታን ሃሌሉያ ሰይ ሃሌሉያ سخايخا أملاخين سخايخا أملاخين سخايخا أملاخين سخايخا نقصين سخايخا نقصين سخايخا نقصين سخايخا نقصين سخايخا أملاخين سخايخا أملاخين سخايخا أملاخين سخايخا نفوس اسكبلوا هاليلويا نفوس اسكا ازوا املاك اسكي عوج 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 هاليلويا نفوس اسكا املاك اسكا املاك اسكا املاك اسكا املاك اسكا نفوس اسكا نفوس اسكا نقصين سخايخا نقصين سخايخا أمتنا الزبنة تنقى بينخا سبحان نايلفاي سوانن كاسخا أمتنا الزبنة تنقى بينخا سبحان نايلفاي سوانن كاسخا أمتنا الزبنة أمتنا الزبنة بينها سفان نايلفا سوانا الكاس عبتلع الزبنة عبتلع الزبنة ترى اسكي بطعمك تنبع للتان هاليلويا سي سوانا الكاس عبتلع الزبنة عبتلع الزبنة ترى بينها سفان نايلفا سوانا الكاس كبرى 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 كبرى
ጎይታ ኢየሱስ ተመስገነለይ ክብረይ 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 ጎይታ ኢየሱስ ተመስገነ አትርዕት ዝበለ ትርአ በይንኻ ስፋናይ ልበ ስወነን ካስኻ ትርዕት ዝበለ ሃሌሉያ ትርአ በይንኻ ስፋናይ ልበ ስወነን ካስኻ ክብረይ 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 ጎይታ ኢየሱስ ተመስገነለይ ክብረይ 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 ጎይታ ኢየሱስ ተመስገነ ሃሌሉያ ተመስገን ኢየሱስ ሃሌሉያ ካብ ዝፈልጦ ክቡር ላዕሊ ንዓይ ክቡር ኢኻ ዝወቆ የልቡን ወይዝቁጥቦ ንዓኻ ዘይህቦ ኩለንትናይ ማሪካዮ ኢኻ ኩለንትናይ ሪካዮ ኢኻ ብዘይ ሓሶት ብዘይ ምምሳል ብዘይ ተረፍ ብዘይ ምብዳል ውስኸልጋ ብዘይ ቀልዓለም ሕይወተይኻ ብዘለዓለም ኣምላኸይ ስኻ ኢኻ ኣምላኸይ ስኻ ኢኻ ኣምላኸይ ስኻ ኢኻ ኣምላኸይ ስኻ ኢኻ ንጉሰይ ንስኻ ኢኻ ንጉሰይ ንስኻ ኢኻ ንጉሰይ ንስኻ ኢኻ ንጉሰይ ንስኻ ኢኻ ኣምላኸይ ንስኻ ኢኻ ኣምላኸይ ንስኻ ኢኻ ኣምላኸይ ንስኻ ኢኻ ኣምላኸይ ንስኻ ኢኻ ንጉሰይ ንስኻ ኢኻ ንጉሰይ ንስኻ ኢኻ ንጉሰይ ንስኻ ኢኻ ንጉሰይ ንስኻ ኢኻ ትርዕት ዝበለ ተበይንኻ ስፋናይ ልበ ስወነን ካስኻ ትርዕት ዝበለ ترى بينك سفانا يلبس سوانا نكاس عطلع الزبالة عطلع الزبالة ترى بينك سفانا يلبس سوانا نكاس كبراي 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 قويتا يسوس تمسكن كبراي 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 قويتا يسوس تمسكن لك هاللويا هاللويا بينك خبر يسوس بينك ترى يسوس هاللويا قويتا يسوس اللي بلعلو اللي بلعلو اللي بلعلو اللي بلعلو باهلو سنتين قويتا يسوس اللي بلعلو اللي بلعلو اللي بلعلو اللي بلعلو هلو درساناتي نقويتاني يسوس اللي كيف تلتبع بعلم تانس قويتاني هاللويا سيسوس اللي بلعلو اللي بلعلو اللي كوري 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 باقا ريئيو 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 سرحكا كندي أبيخا كوري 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 باقا ريئيو
ስራሕካ ክንደይ ዓብይኻ ኮሪኤ ባኻ ርየዮ ስራሕካ እስከ ብጭብጨባ ሃሌሉያ ክንደይ ዓብይኻ ክንደይ ዓብይኻ ክንደይ ዓብይኻ ክንደይ ዓብይኻ ክንደይ ዓብይኻ ክንደይ ዓብይኻ ክንደይ ስልጡን ኢኻ ክንደይ ስልጡን ኢኻ ክንደይ ስልጡን ኢኻ ክንደይ ስልጡን ክንደይ ዓብይኻ ክንደይ ዓብይኻ ኮሪኤ ባኻ ርየዮ ስራሕካ ክንደይ ዓብይኻ ኮሪኤ ባኻ ርየዮ ስራሕካ ክንደይ ሃሌሉያ ክንደይ እስኪ ዕልልታ ክንደይ ክንደይ ዓብይኻ ክንደይ ዓብይኻ ክንደይ ዓብይኻ ክንደይ ስልጡን ኢኻ ክንደይ ስልጡን ኢኻ ክንደይ ዓብይኻ ክንደይ ዓብይኻ ብሓጎስ ክሳካ ነምልኽካ ጎይታዬ ኣምላኽ ንስኻ ብዘይ ንስኻ ስመናሎኒ ስጓስየኒ ኣብ ዝዓርፈሉ ማይ ህይወት ዝበርሓኒ ብሓጎስ ክሳካ ነምልኽካ ጎይታዬ ኣምላኽ ንስኻ ብዘይ ንስኻ ስመናሎኒ ስጓስየኒ ኣብ ዝዓርፈሉ ማይ ህይወት ዝመርሓኒ ብዘይ ንስኻ ስመናሎኒ ስጓስየኒ ኣብ ዝዓርፈሉ ማይ ህይወት ዝመርሓኒ ብሓጎስ ክሳካ ኣምልኽካ ጎይታዬ ኣምላኽ ንስኻ ብዘይ ንስኻ ስመናሎኒ ስጓስየኒ ኣብ ዝዓርፈሉ ማይ ህይወት ዝመርሓኒ ብዘይ ንስኻ ስመናሎኒ ስጓስየኒ ኣብ ዝዓርፈሉ ማይ ህይወት ዝመርሓኒ ኮሪኤ ባኻ ርየዮ ስራሕካ ክንደይ ዓብይ ኮሪኤ ባኻ ርየዮ ስራሕካ ክንደይ ዓብይኻ ክንደይ ዓብይኻ ክንደይ ስልጡን ኢኻ ክንደይ ስልጡን ኢኻ ክንደይ ዓብይኻ ክንደይ ዓብይኻ ክንደይ ዓብይኻ ክንደይ ዓብይኻ ክንደይ ስልጡን ኢኻ ክንደይ ስልጡን ኢኻ ሃሌሉያ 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 ትነምልኹ ኣምላኽ ስልጡን ኣምላኽ ሃሌሉያ ግኑን ኣምላኽ ሃሌሉያ ሃሌሉያ አለምደው ስጠራው ኢየሱስ ስለው
ተስማምቶኛል በሕይወቴ ፍቅሩ ነው መድኃኒቴ አለምደው ስጠራው ኢየሱሴ ስለው ተስማምቶኛል ለሕይወቴ ፍቅሩ ነው መድኃኒቴ እስኪ አለም እስኪ እጆች ይነሱና ሃሌሉያ ስጠራው ኢየሱሴ ስለው ተስማምቶኛል ለሕይወቴ ስሙ ነው መድኃኒቴ አለምደው ስጠራው ኢየሱሴ ስለው ተስማምቶኛል ለሕይወቴ ስሙ ነው መድኃኒቴ በሰማዩ ስፍራ በክብር ያለኸው ምስጋናዬ ይኸው ምስጋናዬ ይኸው ምስጋናዬ ይኸው ምስጋናዬ ይኸው በሰማዩ ስፍራ በክብር ያለኸው አምልኮዬ ይኸው አምልኮዬ ይኸው ዝማሬ ይኸው ዝማሬ ይኸው አለምደው ስጠራው ኢየሱሴ ስለው ተስማምቶኛል ለሕይወቴ ስሙ ነው መድኃኒቴ አለምደው ስጠራው ኢየሱሴ ስለው ተስማምቶኛል ለሕይወቴ ስሙ ነው መድኃኒቴ ሃሌሉያ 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 ኢየሱስ ተራዘው ከመሬት ተነስቶ ሲያመልክ እጆቹን አንስቶ መንፈስ መጥቷል በጉባኤው የነካው ያመስግነው ዛሬ ውዳቂው ከመሬት ተነስቶ ሲያመልክ እጆቹን አንስቶ መንፈስ መጥቷል በጉባኤው የነካው ያመስግነው ዛሬ አይገርምም ወይ ኧረ አይገርምም ወይ አይገርምም ወይ ኧረ አይገርምም ወይ በእኔ በትንሹ ሲሰራ መንፈሱ አይ በእኔ በትንሹ ሲሰራ መንፈሱ አይ አይገርምም ወይ ኧረ
በትንሹ ሲሰራ መንፈሱ ውዳቂው ከመሬት ተነስቶ ሲያመልክ እጆቹን አንስቶ መንፈስ መጥቷል በጉባኤው የነካው ያመስግነው ዛሬ ውዳቂው ከመሬት ተነስቶ ሲዘምር እጆቹን አንስቶ መንፈስ መጥቷል በጉባኤው የነካው ያመስግነው ዛሬ አይገርምም ወይ ኧረ አይገርምም ወይ አይደንቅም ወይ ኧረ አይደንቅም ወይ በእኔ በትንሹ ሲሰራ መንፈሱ በእኔ በትንሹ ሲሰራ መንፈሱ ኢየሱስ ሃሌሉያ ሃሌሉያ ኢየሱስ ሃሌሉያ ኢየሱስ ሃሌሉያ ኢየሱስ ኢየሱስ ሃሌሉያ ሃሌሉያ እስከነዘ ጎይታ እዚ ተቀለልታን ብጣዕትን ሃሌሉያ ክነኽብሮይና ኢየሱስ ጎይታይ ሃሌሉያ ኢየሱስ ጎይታይ ስለ ጸንሐና ናይ መዝሙርን ጊዜ ክብርን አምላኽ ይኹን እግዚአብሔር አምላኽ ዝተመስገነ ይኹን ከምዚ ዝበለ አገልግሎት ከምዚ ዝበለ ሕብረት ከምዚ ዝበለ ጉባኤ ካብ እግዚአብሔር ጥራዩ እቶም ንአምላኽ ዘፍቅሩን ከም ምኽሩ እተጸውዑን ኩሉ ንሰናዮም ከምዚ ድግፎም نفلتينا إلو رومية شومونتة إسرائيل شومونتة ኢየሱስ ጎይታይ አምላኽ ፍቅሪ ተምና አምላኽ ዘፍቅሩ ድማ በፍቅሪ ይመላለሱ ኢየሱስ ጎይታይ አፍቅሩና እዩ ፈቲዩና እዩ ካባና ይኮነን ካቡ እዩ ክብርና አምላኽ ይኹን በፍቅሩ ተፈቂርና ድማ ውሉዱ ክንከውን አቤቱ ክንነብር እዚ ዝገበረ ክብርን እግዚአብሔር ይኹን ኢየሱስ ጎይታይ እንኳዕ በደሓንን በሰላምን ናብ ቤት እግዚአብሔር መጻኹም ንመጀመሪያ ጊዜ አቤኔል ቤተ ክርስቲያን ዝመጸ ጋሻ እንትን አለና ኮይኑ ሰላም ክንብለኩም ክንላለየኩም እስኪ ሎም ማዓንቲ ንመጀመሪያ ጊዜ ዝመጸ ጋሻ እንትን አሎ ዕድል ክንቦ ሰላም ክንብለኩም ክንላለየኩም لو ما عندي قاشاي بلنا مسلني كبرنا أملاح يخون يسوع قويتايو توم أقدم أبيلكم أبزمتيكم زتلالوكم شمكم أدراشهم أفتا زتوهبتكم شانت أصل زلوا صحيفكم كم زي ورقة الله أبا أفتا دحريئة شم سلك قطري إيميل صحيفكم نأجل قلتي بدحري تاركبوا مموني بودما አድራሻሁም ዳሃይኩም ክንፈልጥ እዚ ድማ ናይ ቤተ ክርስቲያን ግዴታ ስለዝኾነ ክብርና አምላኽ ይኹን ደጊመ እንኳዕ በሰላም መጻኹም አገልግሎትና ከምቲ ዘለዎ ኩሉ ጊዜ ረቡዕ
ካብ ሰዓት 5 ካብ ሰዓት 6 ናይ ወንጌል ኣገልግሎት ኣለና ከምኡ እውን ቀዳም ካብ ሰዓት 5 ዝጅምር ናይ ጸሎትን ናይ ኣምልኾን ጊዜ ኣለና ከምዚ ንሪኦ ድማ ሰንበት 3 እብረ ካብ ሰዓት 9 ቀዳማይ እብረ ከምኡ እውን ካልኣይ እብረ ካብ ሰዓት 11 ፈረቓን እዚ ዘለናዮ ማለት እዩ ሳልሳይ እብረ ድማ ናይ ምሸት ሰዓት 5 ኣለና ኢየሱስ ጎይታ እዩ ስለዚ ጊዜና ዓደግና ጊዜን ኣብዚ ጥዕመና ጊዜ እንዳመጻና ክንሳተፍ ከምኡ ድማ ሰባት እናዓደምና ክንመጽእ እግዚአብሔር ይደግፈና ከምኡውን ዓርቢ ካብ ሰዓት 6 ካብ 13 ዓመት ንላዕሊ ዘለው ደቅና ኩሎም ኣብዚ ንዕድሚኦም ዝምጥን ኣገልግሎት ስለ ዘለና ኩልኻትኩም ደቅኹም ካብ 13 ዓመት ንላዕሊ ዘለው ዓርቢ ሰዓት 6 ሒዝኩሞም ሙጽኢኹም ኢየሱስ ጎይታ እዩ ክብርን ኣምላኽና ይኹን ፍሉይ መተንባህታ ዘለና ድማ ዝመጽእ ዘሎ ናይ ዓርቢ ቀዳም ሰንበት ኣገልግሎትና ሓውና ዘማሪ ታጋይ መጽኡ ከገልግለና እዩ ከምኡ ድማ እግዚአብሔር ስለ ንሃገርና ዝገበሮ ናጽነት እግዚአብሔር ስለ ዝገበረልና ኩሉ እናዘከርና ንእግዚአብሔር እነመስግነሉ ስለዚ ዘሎ ኩነታት ድማ ናብ እግዚአብሔር ቀሪብና እንጽልየሉን ኣብ ቅድሚ እግዚአብሔር እንታይ እንገብረሉን እንቀርበሉን ጊዜ እዩ እግዚአብሔር አምላክ ዝተመስገነ ይኹን ምናልባት ኣብቲ ጊዜቲ ገሌና ቆልዑ ነርና ንኸውን ገሌና ድማ ኣይተወለድና ነርና ንኸውን ግና ህዝቢ አምላክ ኩሉ ኣብ ቤት እግዚአብሔር እንዳመጸ ስለ ሰላም ሃገር ስለ ኩነታት ኩሉ ዝጽልየሉን ሪቡ ድማ ናብ እግዚአብሔር ዝቀርበሉን ጊዜ ከም ዝነበረ ኣብቲ ጊዜቲ ዘርከበ ድማ ወይ ድማ ቆልዑ እንተደኣ ነርና ኸኣኒ ኣዝዩ ዝተፈሪሁ ዝነበረሉ ጊዜ እምበርዶ መን ይኽተርፍ መን ይኽመውት ኣይ ናይ ፓላሶ ይኽጸድፍ እንዳተባሃለ ሰጊኡ ኩሉ ሰብ ኣብ ቤተ ክርስቲያን ዝውዕለሉ ዝነበረ ዘመን ጊዜኒ ነይሩ እግዚአብሔር ኢድ እግዚአብሔር ከዓ ብሓቂ ኢድ እግዚአብሔር ርኢናያ ኢድ ናይ ሰብ ዘይኮነ ኩሉ ብሰላም ክውዳእ እንከሎ ወላ ሓደ ሰብ ብዙሕ ሰብ ከይሞተ ኩሉ ዝማ ሰላም ከንከሎ ርኢናዮ ኢድ እግዚአብሔር ድማ ርኢናያ ኢና ኣሕዋተይ ብድሕሪኡ ግና ናጽነት መጽኡ ሰባት ኣብ ቤት እግዚአብሔር ካብ ምኻድ ከምቲ ኣብቲ ጊዜቲ ዘገልግሉ ዝነበሩ ኣሕዋት ድነግሩኻ ኣብ ቤተ ክርስቲያን ስወል ሓደ ሰብ ኣይነበረን ናጽነት ኮይኑ እግዚአብሔር ኩሉ ነገር ገይሩ ኣብቲ ቤተ ክርስቲያን ግና ወላ ሓደ ሰብ ኣይነበረን ሎሚ ግን ኣሕዋተይ እዚ ክድገም የብሉን ኣነ ንስኻትኩምን ናይ እግዚአብሔር ሰባት ኢና ሕጂ እውን ኣብ ሃገርና ብዙሕ ነገር ይስማዕ ኣሎ ግና ከምቲ ንሰምዖ ኣይከውንን እዩ ከምቲ ንሪኦ ኣይክኸውንን እዩ ኢድ እግዚአብሔር ንምድሓን ሓጻር ኣይኮነትን ኢድ ኣምላኽና ድማ ኩሉ ክትገብር እያ ስለዚ ኣነ ንስኻትኩምን ኣብ ዝመጽእ ዘሎ ረቡዕ ሐሙስ ዓርቢ ብጾሙን ብጸሎትን ስለ ሃገርና እንቀርበሉ ቤተ ክርስቲያን ናይ ጾሙን ናይ ጸሎትን ጊዜ ኣዳልያላ ስለዚ ረቡዕ ንኮ ካብ ሰዓት 5 ዘሎ ብዙም ከምኡ ድማ ሰዓት 6 ምሸት ድማ በኣካል ኣብዚ ሐሙስን ከምኡ ሰዓት 5 ንኮ ብዙም ሰዓት 6 ምሸት ድማ በኣካል ኣብዚ ዓርቢ ኸኣኒ ካብ ሰዓት 5 ንኮ ብዙም ሰዓት 6 ምሸት ድማ በኣካል ኣብዚ ክህልወና እዩ ስለዚ ኩላትና ንጸሎት ንትከህ እግዚአብሔር ድማ ነቶም ዘፍቅሮም ነቶም ዝጽውዕዎ ቀረባ ኣምላኽ እዩ ዝምልስ ኣምላኽ እዩ ኢድ ኣምላኽ ድማ ሓጻር ኣይኮነትን ኢድ ኣምላኽ ክንርኢና ክብርን ኣምላኽ ይኹን ቀዳም ድማ ከምቲ ኣቐዲሙ ጀሚሩ ዝነበረ ናይ ጸሎት ንዝሕሙማትን ከምኡ ድማ ጸሎት ንዘድልዮም ሰባትን ሒዝና ንምጻእ ንዓና እውን ፈውሲ ዘድልየና እንተደኣ ኮይኑ እግዚአብሔር ዝፍውስ ኣምላኽ እዩ ብኡ ነቂሖም ዘገልግሉ ኣገልገልቲ ከኣኒ ሂቡና ኣሎ ስለዚ በዚ ነገር እዚ ክንጽልኢና ቀዳም ሰዓት 6 ኩላትና ናብዚ ንምጻእ ኢየሱስ ጎይታ እዩ ሓንቲ ናይ መጨረሻ መተንባህታ ዘላትን ድማ ካብ ጁን ስጋብ ኦገስት ዘሎ ጊዜ
ናይ ቀዳም ፕሮግራምና ናይ ቀዳም አገልግሎትና ቁርብ ንቅድሚት ከነቀድሞ ኢና ካብ ሰዓት 4 ክሳብ ሰዓት 7 ክኸውን እዩ ብድሕሪኡ ዘሎ ግዜ ድማ ኣብዚ ከባቢና በብዕድሜኦም ቆልዑት ንሕና ንጥፈታት አክቲቪቲ ስፖርት ንገብረሉ ግዜ ክህልወና እዩ ስለዚ ኩላትና ካብ ጁን ዘሎ ግዜ ካብ ጁን ስጋብ ኦገስት ዘሎ ግዜ አገልግሎት ናይ ቀዳም ናይ ጸሎት ግዜና ካብ ሰዓት 4 ክኸውን እዩ ብድሕሪኡ ድማ ናይ ስፖርትን ናይ ምዝንጋዕን ግዜ ብሕብረት ክህልወና እዩ ኢየሱስ ጎይታ እዩ ክብረና አምላኽ ይኹን እግዚአብሔር አምላኽና ዝተመስገነ ይኹን ካብ ዝቀፂልና ስለቲ ሃገርናን ስለ ኩነታት ኩሉን ኣብ ቅድሚ እግዚአብሔር ንቀርበሉ እዩ እስከ ካብ ዘለናዮ ተሲእና ናብ ቅድሚ እግዚአብሔር አምላኽ ንቀርብ ሃሌሉያ ሃሌሉያ እግዚአብሔር ነመስግነካለና ነባረከካለና ቅዱስን ዘላለማውን ዝኾንካ እግዚአብሔር አምላኽና ነመስግነካለና ጎይታ እግዚአብሔር ንስኻ በይንኻ አምላኽ ኢኻ ንስኻ በይንኻ ኩሉ ትኽእል ሰማይን ምድርን አው ዘሎ ኩሉን ዝገበርካ አምላኽ ኢኻ እሞ ነመስግነካለና እቲ ንሰብ ዝጨነቆ ንዓኻ ግና ይጨንቀካን እዩ እቲ ንሰብ ዝኸበዶ ንዓኻ ግና ቀሊል እዩ እግዚአብሔር አነ ናሕዋተይን ግና ኣብ ቅድሜኻ ስለ ህዝብና ስለ ሃገርና نقرب علينا بزحلف كله يتكارينا بزحلف كله እግዚአብሔር ግብር ኻሪና ይናሞ بزحلف كله نمسكنك كالنا أنا نحواتين جنا كم تزجبنا أبوتنا بزي مصنعنا نعقاب دلنا ينامو እግዚአብሔር أبكر مخان نسحلنا እግዚአብሔር أبكر منا نمبرك خالنا እግዚአብሔር حاتياتنا كله يقربل نابخا زي مقربنا زبله كله يقربل እግዚአብሔር نسخا نخرا دنگواي نكيدما تطعس املاخ خامو ويتا እግዚአብሔር አቦ انا نحواتين حجي ስለ ሀገርና ስለ ዝኹነታት እዚ ሁሉ እግዚአብሔር ሕጂውና በኻነ ቀርባለና ይትካን መድሓን ሓጻራ ይኮነትን እግዚአብሔር ይትካሪ ኢናይና እግዚአብሔር ከተድሕን ከላሪ ኢናይና ክትብጆ ከላሪ ኢናይና እግዚአብሔር ሕጂውን ጎይታ ብንሰምዖ ብንሪኦ بخونتات عين تمتنينا أبكى على كان محرات كانينا نوكل مو እግዚአብሔር ሳቆል ይحبلنا نسخارائنا እግዚአብሔር نمدرنا فوس እግዚአብሔር نهاجرنا فوس እግዚአብሔር متصنن عكا بحزبنا يخون እግዚአብሔር محرات كاب حزبنا يخون እግዚአብሔር مدحان كاب حزبنا يخون እግዚአብሔር نتهاجرتي እግዚአብሔር أما كلانجوس كبر ختكون كاب كل زمت أفلاس آدم ما كسر حاو ختكون نتسوع كلنا نسخة تسفنا እግዚአብሔር نسخة من تونا እግዚአብሔር نابخان وكل نابخان تأمت نتهم زلم منخا نتهم أبكر مخا تحت زبلو እግዚአብሔር نسخة كله تخيل أملاخ كله تجبر أملاخ خامو إنما سكنا له زمن كبر خار إن دما إن حقوس له زمن كتبنا خامو أنا مسكنا كالنا سلا تفرغات مسكن سلا زلنا يا حبرات مسكن سلا حواتي مسكنا كا سلا خناتات كله እግዚአብሔር كبرنا عقايخون ويتا እግዚአብሔር أبو سلا تزوات مبان عشرنا مسكنا كا باسم يسوع آمين كبرنا أملاح يكون حانت زرس عكوا الله أبزمت زلوا سمون ناي نهميا بروجكت ككايديو أبتي ناي نهميا بروجكت دما كلاتنا تشعز واتس أجنزب
ንናይ ነህምያ ፕሮጀክት አገልግሎት ዝውዕል ስለዚ ኩላትና በቲ ዝዋጻእ ኩሉ ኣብ ቅድሚ እግዚአብሔር እሙናት ንኹን ጎይታ ዝተመስገነ ይኹን ከምኡውን ካልእ ባይብል ኮሌጅ ኣብ ዝመጽእ ዘሎ ሰሙን ኦፕን ሃውስ ወይ ድማ ብዛዕባኡ ንዘራረበሉ ጊዜ ስለ ዘሎ ኣብ ጁን ሶሉስ ካብ ሰዓት 6 ፈርቓን ናይ ምሸት ከምኡውን ቀዳም ካብ ሰዓት 10 ዘሎ ጊዜ መጺና ሽዑውን ክንምዝገብ ንኽእል ኢና ስለዚ ባይብል ኮሌጅ ሶሉስ ካብ ሰዓት 6 ፈርቓን ቀዳም ከኣኒ ሰዓት 10 ናይንኮ ዘሎ ጊዜ መጺና ኣብኡ ሽዑውን ተመዝጊብና ክንጅምር ንኽእል ኢና ስለዚ እቲ ዕድል ኩላትና ንጠቀመሉ ኢየሱስ ጎይታ እዩ ክብርና ኣምላኽ ኢየሱስ ንዘላለም ጎይታ እስኪ እግዚአብሔር ይመስገን ሎሚ ድማ ናይ እግዚአብሔር ቃል ከነውጽኢና ከነንብብና ብኡ ድማ እግዚአብሔር ሎሚ ዝብለና ነገር ድማ እንሰምዕና ክብርና አምላኽ ይኹን እስኪ ኩላትና ካብ ዘለና እንተስእሞ ቃል አምላኽ ከነንብብና ክብርና አምላኽ ይኹን ኣብ ቲቶስ ምዕራፍ 2 ብሙሉእ ምዕራፍ ከነንብበና ኣነ ደለየ ዘለኹ ግና ካብ 11 ካብ 13 كبرنا أملاخ يخون كان محجون أبريل باستر موسى زيا معرف زيا بملئة استايجي روانيرو كاب حادث كاب شمون تزلو كافيلونا نيرو كبرنا أملاخ يخون أجر ما بخال ملك عود ما خنرينا كبرنا أملاخ يخون إيسوس نزل عالم قويته معرف كلتا وتسينا نحركوينا اسكنا ببابا حساب نسخاقنا نتي تعيد مرتي كم زب غيركا نجر اتهم አረገውት ሰቡት ጥንቁቋት ረዘንቲ ለባማት በእምነት በፍቅሪ በትዕግስቲ ጥዑያት ከሆኑ እተን አረገውት አንስተውን ከምኡ ንንብረት ቅድስና ከምዝግባ ዘይሐመይቲ ብዙሕ ወይንን ምስታይ ባሮዝ ዘይኮና ማሃርቲ ሰናይ ከሆና ነተን አሽቱ አንስተኻ እጥቃል አምላኽ ምእንቲ ኸይጽረፍሲ ንሰብኡተንን ውሉደንን ከፍቅራ ነፍሰን ዝቐጽዓ ንጹሃት ቤቴን ጻልያ ሕያወት ንሰብኡተን ዝእዘዛ ከሆና ከለብመን ማዕደን ነግባዙን ከሙ ለባማት ከሆኑ ማዕዶም ካብቶም ተቀናቀንቲ ሓደ እኳ ብዛዕባና ዝብሎ ክፉ ነገር ሲኢኑ ምእንቲ ክሓፍርሲ ብንጹህ ትምህርቲ ምምርዛን መንቅብ ዘይብሉ ጥዑይ ዘረባ ብሰናይ ግብሪ ዘበለ ንርእስኻ አርአያ ግበር ንግዙአት ነቲ ትምህርቲ እግዚአብሔር መድኃኒና ምእንቲ ክስለምዎ ብኩሉ ደኣ
ሕያወይቲ እምነት ከርእዩ እምበር መዳሃቕቲ ከይኮኑ ንጎይተቶም ዝግዝኡ ዳርጋ ዘይመልሱ ብኩሉ ባህ ዘብሉ ኮኑ መዓዶም ጸጋ አምላክ ተገሊጹ እሞ ንኩሉ ሰቡን መድኃን አምጺኡ እቲ ብሩኽ ተስፋን ናይ ትዕዙዝ አምላኽናን መድኃኒናን ኢየሱስ ክርስቶስ ምግላጽ ክብሪ እናተጸበና ግፍዕን ዓለማዊ ትምኒትን ከሄድና ኣብዚ ዓለም እዚኣ ብጥንቃቐን ብጽድቅን በምልኾን ክንነበር ይምህረና ኣሎ ኢየሱስ ክርስቶስ ካብ ዓመፃ ዘበለ ምእንቲ ሓራ ከውፃና ንርእሱ ንሰናይ ግብሪ ዝቐንእ ገንዘቡ ክንኮኖ ህዝቢ ምእንቲ ኸንጽሂሉ ነፍሱ በጃና ኣሕለፈ እዚ ብኩሉ ስልጣን ንገርን መዓድን ግናሕን ሓደ እኳ ኣይንዓቀ ይብል ክብሪ ኣምላኽ ይኹን እስኪ ክንጸልይና ክብሪ ንኣምላኽ ይኹን ጸጋ ኣምላኽ ተገሊጹ እሞ ንኩሉ ሰብ ድማ ምድሓን ኣምጽ ይብል ክብሪ ንኣምላኽ ይኹን እስኪ ስለዚ ጸጋ እንዳመስገና ንእግዚአብሔር ጸጋ ድማ ክምህረና በጸጋ ድማ ናይ እግዚአብሔር ምኽሪ ክንርዳ ናይ እግዚአብሔር ናይ ልቡ ትርክታ ምእንታን ክንፈልጥ ብኡ ድማ ክንመላለስ ምእንታን ክንክእልሲ እግዚአብሔር ዘስተምህር መንፈሱ ክለቅቕ በኢየሱስ ክርስቶስ ስም ንጸልለና እግዚአብሔር በኢየሱስ ክርስቶስ ስም ዘስተምህር መንፈስ ካልቀቕ በኢየሱስ ክርስቶስ ስም ንነፍስ ወከፍ ከምቲ ዝግብኦ ጌርካ እግዚአብሔር ነፍስ ወከፍ ምእንታን ክትዛረብ ነፍስ ወከፍ ምእንታን ክትምህር ነፍስ ወከፍ ምእንታን ናብትናትካ ናይ ምስሊ አርአያ ምእንታን ክንልወጥ ክንክእል እግዚአብሔር በኢየሱስ ክርስቶስ ስም ንስኻ በዛ መዓልቲ እዚኣ ኣብ ማእከልና ተመላለስ ንብላለና ንነፍስ ወከፍና እግዚአብሔር ንስኻ ክትዛረበና ክትምዕደና ክትግስጸና ናብቲ ቅኑዕ ዘበለ ሁሉ ከተምጻና በኢየሱስ ክርስቶስ ስም ጸልለኹ ጎይታ ንስኻ ትረድእ አምላኽ ኢኻ እሞ ስለ ትረድአና ነመስግነካ ኣለና እግዚአብሔር ንዓይ ድማ ክትረድአኒ በኢየሱስ ክርስቶስ ስም ጸልለኹ እግዚአብሔር ብኩሉ ናትካ ነገር ክዛረብ እግዚአብሔር ንኸናፍረይ ንኩሉ አእምሮይ ንልበይ እግዚአብሔር ንስኻ በቃልካ ክትሕልዎ በኢየሱስ ክርስቶስ ስም ጸልለኹ ነዚ ጉባኤ ድማ እግዚአብሔር ንስኻ ተዛረብ ብጎይታ በኢየሱስ ክርስቶስ ስም አሜን እግዚአብሔር ይመስገን ኮንፈሉ ክብርን አምላኽ ይሁን ኢየሱስ ንዘላለም ጎይታ እዩ ኢየሱስ ንዘላለም ጎይታ እዩ ክብርን አምላኽ ይሁን ዳሓለፈ ክንመሃር ኮለና ፓስተር ሙሴ ክምህረና ከሎ መንፈስ ቅዱስ ንሓድሽ ልደትን ንሰናይ ግብርን ንነቃቃሕ ወይ ድማ እቲ ዝተዋሃበና ነገር እናፈለጥና ምእንታን ክንከይድ ምሂሩና ክብርን አምላኽ ይሁን ኢየሱስ ንዘላለም ጎይታ እዩ ኣነ ሎሚ ሒዘ መጽ ዘለኹ እንታይ እንድሕሪልና ናይ ጸጋ ትምህርቲ ክብርን አምላኽ ይሁን ናይ ጸጋ ትምህርቲ ክብርን አምላኽ ይሁን እዚ ናይ ጸጋ ትምህርቲ እንታይ ክንሪኦ ኢና ክብርን አምላኽ ይሁን ኢየሱስ ንዘላለም ጎይታ እዩ ቲቶስ ከምዚሉ ካልኣይ 1:10 ካልኣይ ምዕራፍ 11 ስጋብ 13 ጸጋ አምላኽ ተገሊጹ እሞ ንኩሉ ሰብ ምድሓን ኣምጽ ኢሉ ድሓር እንታይ ኢሉ ኣብቲ ናይ ሓድሽ ትርጉም ክዛረብ ከሎ እቲ ምድሓን ዘምጽእ ጸጋ አምላኽ ንኩሉ ሰብ ተገሊጹ እዩ እዚ ንክሕደትን ንዓለማዊ ትምኒትን ሓዲግና ኣብዚ ዓለም ገዛእ ርእስና ብምግታእን ብጽድቅን ብመንፈሳዊነትን ክንነብር ይምህረና ከምዚልና ነቲ ብሩኽ ተስፋን ናይ ትዕዙዝ አምላኽናን መድኃኒናን ኢየሱስ ክርስቶስ ምግላጽ ክብሪ ንጽበለና ኢሉ ክብርን አምላኽ ይኹን ሕጂ እንታይና ክንርኢ እንድሕሪልና ጸጋ እንታይ እዩ ክብርን አምላኽ ይኹን ጸጋ እንታይ እዩ መጀመርታ ብዛዕባ ጸጋ ክንፈልጥ ኣገዳሲ ነገር እዩ ክብርን አምላኽ ይኹን እዚ ጸጋ እዚ ማለት ዘይግባአና ከሎ ብክርስቶስ ኢየሱስ ዝተዋሃበና እዩ ንሕና ይግባአና ኢልናሲ ይግባኝ ንሓተሉ ኣይኮነን ጸጋ ጸጋ እንታይ እንድሕሪልና ጸጋ ብክርስቶስ ኢየሱስ ዝተዋሃበና ህያብ እዩ ክብርን አምላኽ ይኹን እዚ ጸጋ እዚ ኩሉ ግዜ ዕድመ ልክዕና ሰሪሕና ወይ ድማ ብዝተፈላለየ ገንዘብ ኣኪብና ሚልዮናት ትሪልዮናት ገለ ጌርናሲ ክንዕድጎ ዘይንኽእል እዚ ጸጋ እዚ እዚ ጸጋ እዚ እንታይ እንድሕር ተባሂሉ ነቲ ተቐባላይ ኣይምጥኖን እዩ እቲ ተቐባላይ ነቲ ጸጋ ዝቕበል ሰብ ነቲ ጸጋ ኣይምጥኖን እዩ እግዚአብሔር ግን ብኸምኡ እንታይ ዝገበሮ ዝሃበና ህያብ እዩ ክብርን አምላኽ ይኹን ኢየሱስ ንዘላለም ጎይታ እስኪ ስለዚህ ጸጋ ንእግዚአብሔር ክብርን ኣምጽእ ክብርን አምላኽ ይኹን ዘይግባአና ኮለና ገና ሓጣን ኮለና ገና በደለኛታት ኮለና ክርስቶስ ኣብ ክንዳና ሜቱ ነዚ ጸጋ እዚ እንታይ ገበረና ሃበና ይብል ክብርን አምላኽ ይኹን እዚ ጸጋ እዚ እንታይ እንድሕሪልና ዕድመ ልክዕ ሰሪሕናሲ ክንቅበሎ ዘይንኽእል ካብ እግዚአብሔር ዝረኸብናዮ
ነፃ ህያቢ ክብርና አምላክ ነፃ ዋጋ ዘይብሉ ክብርና አምላክ ይሁን ዋጋ እንታይ ዘይገበርና ዘይ ከፈልናሉ ንሕና ዋጋ ይከፈልናሉ ኢየሱስ ጎይታ ንሕና ከነብር ኮለና ከነገልግል ኮለና ከንዝምር ኮለና ከንመላለስ ኮለና ግና በመንታዩ ንገብሮ ብጸግኡ ስለዚህ ጸጋ እንታይ አይኮነን እንድሕሪና ጸጋ እዚ እንታይ ዝገብር ከንምህር ኮለና ዝጸጋ ከንዝምር ኮለና ዝጸጋ ከንጽልይ ኮለና ዝጸጋ ጸጋ እንታይ ዝገብር ንኹሉ እንታይ ዝገብር ጸጋ ብኸሙ ዝመጻና ጸጋ ብናትና ጻሪ ብናትና ነገር ዝመጻ ዘይኮነስ ብኸሙ ዝተዋበና ስለዚህ ነዚ ነገር እዚ ክንፈልጥ እንድሕር ደሊና መጀመርያ ሕጊ ዝተመጸነ ምንታይ እንድሕሪና ሕጊ ዝመጸሉ ምኽንያት ክንፈልጦ ድማ የገድሰና ምኽንያቱ ጸጋ አገዳስ ከም ዝኾነ ጸጋ ብኸሙ ከም ዝመጸ ዝርዳእና እንታይ ሕጊ ስለዚኻ ብእምነት ምእንቲ ክንጸድቕሲ እንታይ ገይሩ ናብ ክርስቶስ ከብጽሐና እቲ ሕጊ ሓላዊና ኾነ ይብል እቲ ሕጊ እንታይ ቀጻዒና ኾነ ይብል ሕጊ እንታይ ዝገብር እንድሕሪልና ናብ ክርስቶስ ምእንታን ከብጽሐና እንታይ ዝኾን ሓላዊና ወይ ቀጻዒና ኾይኑ ደው ዝበለ ክብርና አምላክ ይሁን እዚ ሕጊ እዚ እንታይ ሕግስ ኃጢአት ይዘፍልጠና ሕግ እንታይ ዝገብር ኃጢአት ይዘፍልጥ ድሕሪ ኃጢአት ምፍላጡ ግና ግበራ ባዕልኻ ብስረኻ እንታይ ግበራ ተዋጻያ ይዝብለካ ጸጋ ዝመጸሉ ምኽንያት እንድሕር ፈሊጥና ግና ጸጋ ህያብ ከም ዝኾነ ጸጋ ጻሪ ዘይብሉ ጸጋ ካብ እግዚአብሔር ተቀበልናዮ ከም ዝኾነ ክንፈልጥ ምእንታን ብዛዕባ ሕጊ ክንፈልጥ ድማ አገዳሲ ክብርና አምላክ ይሁን ስለዚህ ስጋ ዝለበሰ ሁሉ አቀድሚው በግብር ሕጊ ዝጸድቅ የልቦን ይሉ ክብርና አምላክ ስለዚህ እቲ ኩሉ ንሕና ክንገብሮ እንጽዕሮ ነገራት ኩሉ ሲ ናብ ናይ እግዚአብሔር ጽድቂ አያምጽን ሕጂ ግና ንኹሉ ሰብ ዘድሕን ናይ እግዚአብሔር ጸጋ ግን ተገሊጽ ይሉ ክብርና አምላክ ይሁን እጸጋ እንታይ ይገብር እጸጋ እዚ እንታይ መምህር ይሉ ክብርና አምላክ ይሁን እጸጋ እዚ እንታይ መምህር ዝተባሃለሉ ምኽንያት ናቱ ዝኾነ ትምህርቲ ስለ ዘለዎ ጸጋ ናቱ ዝኾነ ትምህርቲ ኣለዎ ኢየሱስ ንዘላለም ጎይታ እዚ ናይ ጸጋ ትምህርቲ ክንፈልጦ ዘለና እዚ ናይ ጸጋ ትምህርቲ ብናይ ሰይጣን ምትላልን ብናይ ሰባት ነገርን እንታይ ይኸውን ናብ ክልተ ነገራት ይኸይድ ናብ ክልተ ኤክስትሪም ወይ ድማ ናብ ክልተ ጽንፊ ይኸይድ እዚ ድማ ክንፈልጦ ክንርድኦ ብጣዕሚ አሸጋሪ ንቤተ ክርስቲያን ዘናው ዘሎ ትምህርቲ እንታይ ብዛዕባ ጸጋ ጸጋ ግና እንድሕር ተረዲና ጸጋ ግና እንድሕር ፈሊጥናዮ ጸጋ እንታይ አይኮነን ጻራ አይኮነን ጸጋ እንታይ አይኮነን ብኸሙ ካብ እግዚአብሔር ተቀበልናየና ግን እንታይ ኢሉ እንድሕሪና ናትካ ጽድቂ ብምድላይ ናትና ጽድቂ ብምድላይ ወይ ድማ ንሕና ብንገብሮ ነገራት ኩሉ አክቲቪቲ ንናይ እግዚአብሔር ጽድቂ መስፈሪ ብምውጻእ ሕጊ ብምግባር ናይ እግዚአብሔር ጸጋ ምድር ባይ ክኸውን ከሎ እዚ እንታይ ይባሃል እንድሕሪና እንታይ ይኸውን በቃ ናትካ በዓቲ ናትካ ገዳም ናትካ ነገር ጌርካሲ ትዕጸወሉ ቤት ማእሰርቲ እዩ ቀደም ሰባት እንታይ ይኾኑ ነይሮም መሲልኩም በቃ ነገራት ዓለም ክምንኑ ዓለም ክስታይ ክኾኑ በቃ ዓለም ነገር ከጽሎም ከሎ እንታይ ይኾኑ ባህታው ይኾኑ ወይ ድማ ዓለም መኒኑ ገዳምአት ይባሃል ነይሩ ስለዚህ ናይ ግድምና ወይ ድማ ናይ ገዳም ናብራ ክንነብር ብናትና ጻሪ ብናትና ነገር ክንከይድ እንድሕር ጀሚራ እዚ እንታይ ማለት እዩ ንጸጋ ዘይምፍላጥ ካልእ ድማ እንታይ እንድሕሪና ካልእ ጸግዒ ድማ እንታይ ብጸጋሽም ንስጋ ኃጢአት ንስጋ ሓርነት ብምሃብ ንጸጋ ናይ ኃጢአት ወረቐት ጌርካ እንታይ ምግባር ምጥቃም ላይሰንስ ንኃጢአት እንታይ ትገብሮ በቃ ላይሰንስ ጌርካሲ በቃ ስለዚህ ጸጋ ስለዝመጸ ብጸጋ ስለዘለኹ ኃጢአት ከምድላይ ክገብረ ወይ ድማ ናይ ኃጢአት ነገር ክትለማመድሲ ናይ እግዚአብሔር ጸጋ ትምህርቲ ናይ ጸጋ መምህር እንታይ ዝብል ኖይ ዝብል ክብርና አምላክ ይሁን ኢየሱስ ጎይታ ሐዋርያ ጳውሎስ ክዛረብ ከሎ ከምዚ ኢሉ አበሳ ምዕንቲ ክዓዝዚ ሕጊ አትዋ ኣብቲ ኃጢአት ዝዓዘዞ ግና ኣብኡ እቲ ጸጋ ኣዝዩ ዓዘዘ እንታይ ኢሉ ኣብቲ ኃጢአት ዝዓዘዞ ኣብኡ ድማ እቲ ጸጋ እንታይ ኮይኑ ዓዚዙ ስለዚህ
ጸጋ ዝሓዘለይ እንድሕር ኮይኑስ ኣብ ኃጢአት ሞርዶ ስታይ ክገብር ናብ ዝብል ዲ ዝወስድ ዘሎ ጳውሎስ ጸጋ ስለ ዝዓዘዘ ኣብ ኃጢአት ጸጋ ስለ ዝዓዘዘ ኣብቲ ጸጋ ዝዓዘዞ ድማ ኣብቲ ኃጢአት ዝዓዘዞ ድማ ጸጋ ስለ ዝዓዝሲ ኢናዘር ሚንስ እንታይ ስለዚ ኣብዚሕና ኃጢአት ንግበር ይስምዕ ዲ ኔቨር ኣይስምዕን እዩ ሐዋርያ ጳውሎስ እንታይ ኢሉ መሲልኩም ኣብ ሮሜ እምበኣርሲ እንታይ ክንብል ኢና ጸጋ ምእንቲ ክዓዝሲ ኣብ ኃጢአት ዶ ንጽናዕ ኣብ ኃጢአት ዶ ንጽናዕ እና ራይት ዲ ዝገብሮ ኖ ኣይፋልን እንታይ ኢሉ ኣይፋልን ከመ ኣይኮነን ኣብ ኃጢአት ክንጸንዕ ኣይኮነን ጸጋ ተዋሂቡና ካብ ኃጢአት እንታይ ክንገብር ክንወጽዩ ጸጋ ተዋሂቡና ንኃጢአት ምእንታን ክንመልከዩ ጸጋ ተዋሂቡና እዩ ዝብሎም ዘሎ እንታይ ኢሉ እምበኣርሲ ኣብ ኃጢአት ዶ ንጽናዕ ያ ኣይፋልን እንታይ ያ ኣይፋልን እንታይ ዳ ንሕና ካብ ኃጢአት ዝሞትና ከመይልና ሕጂ ኣብኡ ክንነብር ክመጽእ ከለና ናብ ክርስቶስ ካብ ኃጢአት ሜትና ካብ ኩሉ ነገር ሜትና ዓለም ክሒድና ኩሉ ነገር ምስ ገበርናሲ ተመሊስና ከመይ ጌርና ንዑ ክንገብሮ ንኽእል ኣይከኣልን ያ ኢሉ ያ ንሕና ከመይልና ካብኡ ዝወፃናስ ተመሊስና ናብኡ ዶ ክንኣቱ ንኽእል ኢና ያ ኣይከኣልን ከምኡ ኣይከውንን ኢሉ ክብርን ኣምላኽ ይኹን ስለዚ ብዛዕባ ጸጋ ክንፈልጦ ዘለና ነፃ ህያብ እዩ እምበር ሕሱር ኣይኮነን ክብርን ኣምላኽ ይኹን ነፃ ህያብ እዩ ንዓና ሶሪ ማይክ ሰቲ እግዚአብሔር ይመስገን ንዓና ጸጋ እንታይ ህያብ ነፃ ህያብ እዩ ክብርን ኣምላኽ ይኹን ንክርስቶስ ኢየሱስ ግን እንታይ ሞት ኣምጽኡ ምእንቲ ኃጢአትና ምእንቲ በደልና እንታይ ኮይኑ ሞት ሞይቱ ናይ መስቀል ሞት መይቱ ምእንቲ በደልና ምእንቲ ምትሕልላፍናሲ ኢየሱስ ክርስቶስ ዋጋ ከፊሉ እዚ እንታይ እንድሕሪልና ጸጋ እዩ ጸጋ እንታይ መጽሲ ዋጋ ከፊሉና ክብርን ኣምላኽ ይኹን ኢየሱስ ክርስቶስ ዋጋ ስለ ዝኸፈለ ስለዚ ጸጋ እንታይ ኣይኮነን ሕሱር ኣይኮነን ንዓና ግና ነፃ ህያብ እዩ ክብርን ኣምላኽ ይኹን ኢየሱስ ጎይታ እዩ ስለዚ ጸጋ ነፃን ክቡርን እዩ ኣሜን ጸጋ እንታይ ነፃን ክቡርን እዩ ክብርን ኣምላኽ ይኹን ሓደ ግዜ ከምዚ ኮይኑ ይበሃል ሓደ ቆልዓ ምስ ኣዲኡ ኣብ ቤት ኮሎስ እንታይ ኮይኑ ሓደ ጋሻ መፅኡ ብደገ ስለዚ ናብቲ ገዛ ምስ ኣተወ እቲ ቆልዓ ነቲ ጋሻ ሰብኣይ ምስ ረኣዮ ትርኢቱ ደስ ኣይብልን ትርኢቱ እንታይ ኣይከውንን ደስ ኣይብልን ክሪኦ ከሎሲ ደስ ኣይብልን ስለዚ ሰብኣይ እዚ እንታይ ይኹን ይተኣለ ካብ ቅድሜና ኣነ ክፃወት ኣብ ቤተይ ከም ድላየ ክኸውንሲ እዚ ሰብኣይ ይውፃልና ኢሉ ሲዑ እንታይ ኢላ ኣዲኡ ነጊራቱ እንታይ ነይርዎ ብሓዊ ዝነደደ እዩ ገጹ ኢዱ ብሓዊ ዝተቃጸለ እዩ ስለዚ ኣዲኡ እንታይ ኢላቶ እዚ ትሪኦ ዘለኻ ሰብኣይ ንስኻ ቆልዓ ኮለኻ እንታይ ኮይኑ ገዛና ብሓዊ ነዲዱ ስለዚ ሰብኣይ እዚ እንታይ ኮይኑ ንዓኻ ምእንታን ከድሕን ኮበርታ ሒዙ መጺሲ ንዓኻ በቲ ኮበርታ ጠቕሊሉ ሒዙካ ክወፅእ ከሎ እንታይ ዝኾነ ዝነደዶ ምንዳድ ኢላት ትቆልዓ ብህይወት ምንባሩ ናይ መን ውጽኢት እንድሕሪና እቲ ሰብኣይ ዋጋ ስለ ዝኸፈል ንሕና ድማ ብህይወት ብጸጋ ምንባርና ክርስቶስ ኢየሱስ ኣብ መስቀል ቀራንዮ ስለ ኃጢአትና ስለ በደልና ስለ ምትሕልላፍና እንታይ ስለ ዝኾነ ስለ ዝሞተ ዋጋ ስለ ዝተኸፈለልና እዩ ክብሪ ንኣምላኽ ይኹን ኢየሱስ ንዘላለም ጎይታ እዩ ኣሜን ስለዚ ነዚ ብጸጋ ዝረኸብናዮ ህይወት ኣባና ምእንቲ ክግለጽ ንሕና እውን ዕለት ዕለት እንታይ እናገበርና ነቲ ጸጋ እናኽበርና ጸጋ ኣምላኽ ኣብ ውሽጥና እናተገልጸ ኣብዚ ምድሪ እንታይ ክንከውን ክንመላለስ ክንነብር ክንከይድ ክንወፅሲ እዚ ፍቓድ ኣምላኽ እዩ ክብርን ኣምላኽ ይኹን ግን ትውክልትና ኣበዩ ኣብ ጸጋ ኣምላኽ ክብርን ኣምላኽ ይኹን ነቲ ዘይንኽእሎ ዘኽእል ነቲ ንሕና ሮማይ ዝበልናዮ ነገር እንታይ ዝገብር ዘሳግረና ጸጋ ኣምላኽ ናብኡ እናተወከልና ስለዚ እዚ ናይ ጸጋ ትምህርቲ ንናይ ሥጋ ፍቓድ እናቐተልና ንናይ እግዚአብሔር ሓሳብ ክንነብር እንታይ ዝገብር ዝነግር ትምህርቲ እዩ ወይ ድማ ዝነግር ናይ ዕለታዊ ናብራና እናገለጽና ክንከይድ ዝምህር ስርዓት እዩ ክብርን ኣምላኽ ይኹን it's a system ናብዚ ሲስተም ክንኣቱ እዩ እግዚአብሔር ዝደሊ ክብርን ኣምላኽ ይኹን ስለዚ እዚ ናይ ጸጋ ትምህርቲ ሐዋርያ ጳውሎስ ክዛረብ ከሎ እንታይ ኢሉ
ጸጋ አምላኽ ተገሊጽ እሞ ንኹሉ ሰብ እንታይ ኮይኑ ምድሓን አምጽእ ኢሉ ጸጋ ምስ ተገልጸ ናቱ ህይወት ሂቡና ዝሃበና ብጸጋ ጸጋ ምስ መጸ ንሕና እንታይ ክንከውን ናይ እግዚአብሔር ነገር ክንነበር ጸጋ አምላኽ ንመኒ ንኹሉ ጸጋ አምላኽ ንመኒ ንኹሉ ጸጋ ምስ መጸ ወይ ድማ እቲ ክርስቶስ ኣብ መስቀል ቀራንዮ ምስ ተሰቕለ እንታይ ገይሩ ንኹሉ ጸጋ አምላኽ ተገሊጹ ንኹሉ ሰብ ምድሓን አምጽኡ ጸጋ ምስ መጸ ንመን ይመጽ እንድሕሪልና ንኹሉ ግን ናቡ ዝመጸ ንዝተቐበሎ ሕራይሉ ንዝተኣመኖ እንታይ ይኸውን የድሕኖ ክብርና አምላኽ ይኹን ስለዚህ ዘጸጋ ድማ እንታይ ዝገብር እዩ ንኹሉ ሰብ እዩ እንታይ ድማ ይገብር ዘድሕን ድማ ክብርና አምላኽ ይኹን ጸጋ እንታይ ይገብር እዩ ዘድሕን ክብሪ ንአምላኽ ይኹን ኣብቲ ክስታይ ዝሓለፈ ርኢና ፓስተር ሙሴ ገሊጽዎ እዩ ንኹሎም እዚ ቲቶስ ክዛረብ ከሎ እንድሕሪና የሲ ሐዋርያ ጳውሎስ ንቲቶስ ክዛረቦ ከሎ እንታይ ኢሉ በቶም መራሕቲ ጀሚሩ ምዕራፍ 1 እንድሕሪና እቶም ኤጲስቆጶሳት ክኾኑ ዝደልዩሲ this እንታይ ክገብሩ ይግብኦም ሕጂ ተስርዓት ናይ ህይወት እቲ ናይ ጸጋ ትምህርቲ ኣብ ህይወቶም ምእንታን ክግለጽ ንመን ነቶም መራሕቲ ዳሓር ድማ እንታይ ኢሉ ነቦታት ዳሓር እንታይ ኢሉ ነዴታት ዳሓር እንታይ ኢሉ ነንስቲ ዳሓር እንታይ ኢሉ ነጉባዝ ዳሓር እንታይ ኢሉ ንጉዞት ወይ ድማ ንባሮት ንኹሉ ዳሓር ድማ እንታይ ኢሉ ንስኻ ዋላ እንታይ ግበር ክትነብረሉ ዳሓር ድማ ነዚ ነገር እዚ ክትምህር ክትምዕድ ክትግጽጽ እንታይ ግበር ሓላፍነት ተዋሂቡካ ኣሎ ኢልዎ ክብርና አምላኽ ይኹን ጸጋ ንመን ዝትንከፍ እንድሕሪልና ዘይትንከፍ በዚ ጸጋ የሎን ክብርና አምላኽ ይኹን ነፍስ ወከፍ በዚ ጸጋ እንታይ ዝትንከፍ አድሬስ ዝግበር ክብርና አምላኽ ይኹን ኢየሱስ ንዘላለም ጎይታ praise God ኢየሱስ ንዘላለም ጎይታ ስለዚህ እዚ ጸጋ ድማ እንታይ ዝገበር እንድሕሪና ሓደ ንኹሉ ሰብ እዩ ካልኣይ ዘድሕን እዩ ሳልሳይ እንታይ ይገብር ይምህር እዩ ጸጋ ይምህር አሜን ጸጋ እንታይ ይገብር ይምህር እዩ ከምኡ ጸጋ እንታይ ይገብር እንድሕሪና እዚ ትምህርትታቱ እንታይ ዝገብር እንድሕሪና በዚ ሲስተም በዚ ስርዓት በዚ አካይዳ ከይድናሲ ንእግዚአብሔር እንጠቅም ንእግዚአብሔር እንታይ ዝኾና አቀድም እግዚአብሔር ቅቡላት ኮይናሲ ናይ እግዚአብሔር ናይ ልብ ህርመት እነገልግል ምእንታን ክንከውን እንታይ ይገብረና ይምህረና በስርዓት በካይዳ በሁሉ ነገር እንታይ ክንከውን ስለዚህ ቡጌሩ ድማ ህይወትና ንእግዚአብሔር እንዳርአየ ህይወትና ንእግዚአብሔር እናገለጸ ምእንታን ክንገብር ዝገብር ስለዚህ እዚ ናይ ጸጋ ትምህርቲ እንድሕሪና እንታይ ኢሉ ተዛሪቡ ምኽሓድ ከም ዘሎ እንታይ ኢሉ ግፍዕን ዓለማዊ ትምኒትን እንታይ ጌርና ከሄድና ክብርና አምላኽ ይኹን ምኽሓድ ግፍዕን ዓለማዊ ትምኒትን ከሄድናሲ እንታይ ክንገብር ክንነብር ምእንታን ግፍዒ ዓለማዊ ትምኒት አሎ ግፍዕ አሎ ንዑ እንታይ እንዳገብርናዮ እናካሓድናዮ ምእንታን ክንከይ ስለዚህ አጸጋ እንታይ ዝምህረና እንድሕሪና ምኽሓድ ንመን ምቲ አንጋድሊነስ ዝኾነ ጋድለስ ዝኾነ ህይወት ወይ ድማ አምላኻዊ ዘይኮነ ህይወት ሲ እንታይ ክኸውን ካብ ህይወትና ምእንታን ክውገድ ካብ ህይወትና ምእንታን ክእለ እንታይ ዝገብር እዩ ጸጋ ዝምህር ክብርና አምላኽ ይምህረና ጸጋ እንታይ ይምህረና እንድሕሪና ምኽሓድ ይምህረና ጸጋ እምቢ ማለት ይምህረና ክብርና አምላኽ ይኹን ጸጋ ትምህርትታቱ እዚዩ ክብርና አምላኽ ይኹን ክንክሕድ ኢየሱስ ጎይታ ስለዚህ ንዓለም ንኽሕዳ ክብርና አምላኽ ይኹን ንዓለም ወይ ነቲ ኣብ ዓለም ዘሎ እንታይ ይግበሩ ኣይትፍተው ኢሉ ንዓለም ወይ ነቲ ኣብ ዓለም ዘሎ እንታይ ይግበሩ ኣይትፍተው ሓደ እኳ ንዓለም እንተፈተዋ ፍቕሪ ኣቦ ኣብኡ የልቦን ኢሉ ስለዚህ ንመን ኢኻ ትኽሕዳ ንዓለም ትኽሕዳ ንመን ትኽሕድ ነቲ ናይ እግዚአብሔር ዘይኮነ ነገራት እናኽሓድና ዝምህር ጸጋይ ክብርና አምላኽ ይኹን ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት ዓይንትን ንብረት ትዕቢትን እዚ ካብ ዓለም ይምበር ካብ ኣቦስ ኣይኮነን ኢሉ ክብርና አምላኽ ይኹን ካብ መን እዚ ኩሉ እዚ ፍትወት ስጋ ፍትወት ዓይንቲ ንብረት ትዕቢት እዚ ካብ ዓለም ይምበር ካብ ኣቦ
ኣይኮነን ክብርና ኣምላኽ ይኹን ስለዚ ንዓለም ክትክሕድ ይገብረካ ንዓለም ሲስተም ክትወጽ ይገብረካ ንዓለም ነገር ክሒድካ ክትመላለስ ይገብረካ ካልኣይ ድማ እንታይ ዘኽሕደካ እንድሕሪሉ ገዛ ርእስኻ ክትክሕድ ይገብረካ ኢየሱስ ንደቀ መዛሙርቱ ክዛረቦም ከሎ እንታይ ኢሉ መሲልኩም ሽዑ ኢየሱስ ንደቀ መዛሙርቱ በሎም ንህይወቱ ከድሕና ዝደሊ ከጥፋ ኢሉ ንህይወቱ እንታይ ይገብራ ንህይወቱ ከድሕና ንህይወቱ ከድሕና ዝደሊ ከጥፋ እዩ እቲ ንህይወቱ ምእንታይ ዘጥፋእኻ ክረኽባ እሞ ክስዕበኒ ዝፈቱ እንደሎ ህይወቱ ቀቢጹ መስቀሉ አልዒሉ ይስዓበኒ ይብል ሕጂ መስቀል ዘለዎ ናብራ ወይ ድማ እቲ ናይ መስቀል ናብራ እንታይ ንገዛ ርእስናም እናኸሓድና ናይ ኣምላኽ ምዃንና እናርኣና ምእንታን ክንከይድሲ ንገዛ ርእስናም ክንክሕድ ይገብረና ክብርና ኣምላኽ ይኹን ነቲ ናይ ስጋ ነገር ድማ ናይ ስጋ ግብሪ ስጋሲ እንታይ ዝኾነ ግሁድ ይብሎ እቲ ግብሪ ስጋ ኣብ ገላትያ ክዛረብ ከሎ ጥንቁልና ኩሉ እቲ ርኽሰት ክፍኣት ዝሙት ብዙሕ ብዙሕ ዘርዚሩ ኣሎ እዚ ኩሉ እንታይ እንዳኾነ ዝኸይድ እንድሕሪና እናኸሓድና ንኸይድ በቃ ኣብ ህይወት ኣብቲ ሲስተም እንታይ እንዳገበረ ዝገብረና እንድሕሪና እናኸሓድና ምእንታን ክንከይድ ይምህረና ክብርና ኣምላኽ ይኹን ሓደ ግዜ ኣብ ኣስመራ ከለኹ ዝኾነ ዓርከይ ካብ ባረንቱ መፅዩ ባረንቱ ብሓንሳብ ነርና ሕጂ ናብ ኣስመራ መፅዩ እሱ ናብ ኣስመራ ምስ መፅእ ኣነ እሱ ኣብ ባረንቱ ናብ ኣስመራ ምስ መፅእ ኣነ ኣብ ኣስመራ ነይረ ሕጂ እንታይ ኮይነ ብጎይታ ድሒነ ፀጋ ኣምላኽ ረኺቡኒ ምድሓን መፅኢለይ ናይ ጎይታ ኮይነ ሽዑ ኮምፒሽታቶ ትፈልጥዋ ይኹም ምሽ እሳ ንኹሉ እያ ተራኸብ ምሽ ሓንቲ ፀባብን ስለ ዝኾነት እንታይ ትኸውን ኩሉ ሰብ ኢኻ ትራኸብ እንድሕር ኣብ ኣይና ድማ ንመላለስ ብዙሕ ግዜና ንኸዳ ምሽ ካብ ጫፍ ንጫፍ ሓፃር ስለ ዝኾነት ብኣ ክንከይድ ከለና ኣጋጣሚ ኣብኡ ይረኽቦ ማለት እዩ በቃ ተሓጒሱ ገለ ሕጂ ኣብ ባረንቱ ከለና ናትና ዝኾነ ስርዓት ኣካየዳ ነይሩና ድሕር ተራኺብና እንታይና በቃ ሌትስ ጎ ናበይ ንጭረም ገለ ንበሃል ክንጨርም ንኸይድ ገለ ንበሃል ንኸይድ ማለት እዩ ሽዑ እዚኣ ነገር እዚኣ ምስ ተመልሰ ኣነ ከም ቀደም ዘለኹ መሲልዎሲ ተሪ እንኳዕ ረኸብኩኻ በቃ በይነይ ነይረ ኣብ ኣስመራሲ ሰብኣይ ኣይረመረንን ሕጂ ስለ ዝረኸብኩኻ ሌትስ ጎ ገለ ኢሉኒ ከይድና ድሓር ኮፍ ምስ በልና ከም ልማዱ እንታይ ኣዚዙ መሲልኩም ቢራ ክልተ ቢራ ኢሉስ ኣዚዙ ሽዑ ኣነ ቢራ ይሰትነ ካብ ማዓስ ካብ ሕጂ ፕሬዝ ጋድ ንዑ ካብ ሕጂ ኣነ ግና ፀኒሐ ክብርና ኣምላኽ ይኹን ሰለስተ ወርሒ ገለገለ ብጎይታ ሽዑ እንታይ ኮይኑ እንድሕሪልና ነቲ ትፈልፆ ነገርም እንታይ ዝገብረካ እምቢ ክትብል ይገብረካ ክብርና ኣምላኽ ይኹን ንፋለጥ ኮይና ንፋለጥ በቃ ንፋለጥ ኢና ብዙሕ ምስኡስ እንታይ ንገብር ኢና ናብ ድላይ እንታይ ይገብረካ ይጠዋዊካ ከም ገለ ይገብረካ ስለዚ ምስ መፀሲ ኣይፈልጠካን ኢለ እምቢ ኢለ ክብርና ኣምላኽ ይኹን ትኽሕዶ ነቲ ትፈልጦ ኣብ ህይወትካ ገዚኡካ ዝነበረ ነገራት ኩሉ እንታይ ትገብሮ ትኽሕዶ ምኽሓድ ማለት እንታይ ማለት እንድሕሪና ዋላ ነቲ ትፈልጦ ዝተለማመድካዮ ነገር ግን ምስ ናይ እግዚአብሔር ሓሳብ ዘይከይድ ናይ እግዚአብሔር ነገር ዘይብሉ እንድሕር ኮይኑ እንታይ ትገብሮ ትኽሕዶ ሽዑ ኣይሰትነ ምስ በልኮስ ከመይዳ ገለ ኢሉኒ ሽዑ መስኪረሉ ከምዚ ለስ ኣይ ደሓን ንዓኻ ሳገዲፈ ያለኹ ገለ ኢሉ ከይዱ ተመሊሱ ማለት ኣሴት ስለዚ ምኽሓድ ክብርና ኣምላኽ ይኹን ነቲ ትፈልጦ ነገርም ነቲ ዝተለማመድካዮ ነገር ግን ምስ ናይ ኣምላኽ ነገር ዘይኺደካ ምስ ናይ ኣምላኽ ሓሳብ ዘይኺደካ እንድሕር ኮይኑ እንታይ ትገብሮ እምቢ ትብሎ ኖ ትብሎ ክብርና ኣምላኽ ይኹን ስለዚ ኩሉ ኣብ ዓለም ዘሎ ፍትወት ስጋን ፍትወት ኣዒንትን ንብረት ትዕቢትን እዚ ካብ ዓለም ይንበር ካብ ኣምላኽ ወይ ካብ ኣቦ ኣይኮነን ካልእ ድማ እንታይ ይገብር ንገዛእ ርእስኻ የኽሕደካ ክብሪ ንኣምላኽ ይኹን ኢየሱስ ንዘላለም ጎይታ እዩ ሃሌሉያ ክብርና ኣምላኽ ይኹን እግዚአብሔር ኩሉ ግዜ እንድሕሪና እቲ ጎበዝ ናብ ኢየሱስ ጎዩ መፂስ እንታይ ኢሉ ይብለና በቃ ናይ ዘላለም ህይወት እንታይ ከወረስ እንታይ ይገብር ኢሎ ዝዳ እንታይ እዚ ግበር ገለ ምስ በሎስ እዚ ካብ ቁልዕነተይ ጀሚረ እንታይ ሓለየ ገይረየ ምስ በሎ ሓንቲ ነገር እንታይ ተሪፋትካላ ሓንቲ ነገር ተሪፋትካላ ኢሎ እሱም
ዘለካ ኩሉ ሸይትካ ንድኻታት ሃብሞ እንታይ ግበረኒ ሰዓበኒ ኢልዎ ዝገርመኩም እግዚአብሔር ሲ ኣብ ናይ ሰባት ነገር ሓንቲ ነገር ይገድፍ እሱ ድማ ጸጋ አምላክ ከም ዘለና ከረዳአና ምእንታን ሓንቲ ነገር ይገድፍ ሎሚ ሓንቲ ነገር አለኩም ዲያ በህይወትኩም ጸጋ አምላክ እኹልን ተረፈኒ ክብረን አምላክ ይሁን ሓንቲ ነገር ዶ አለኩም ዘይትኽእሎ እዚ ድማ ናብ ጸጋ አምላክ ክትውከል ይዝገብረካ ጸጋ አምላክ ክትውከሎ ናብ ጸጋ አምላክ ክትመጽ ሓንቲ ነገር ኣብ ህይወትካ እንድሕር ተሪፉ ንሱ እንታይ ዘመልክተካ እንድሕርልካ እንስኻ ከም ዘይትኽእል ጸጋ አምላክ ግና ንኹሉ ከም ዘኽእል እንታይ ክትፈልጥ ምእንታኒ ክብሪ ንአምላክ ይሁን እስኪ ነዚ እግዚአብሔር ብጣቂዕትን ብእልልታን እስኪ ነኽብሮ ኢየሱስ ጎይታ ስለዚህ እዚ ጸጋ እዚ እንታይ ዝገብር ዓለማዊ ትምኒት ኩሉ ነገራት እንታይ ክንገብር ግፍዕን ዓለማዊ ትምኒትን ክሄድና ብጽድቂ ድሓር ናብታ ካልአይቲ እቲ ጸጋ እንታይ ዝገብር ምኽሓድ ምስ መሃረና እንታይ ዝገብረና ምንባር ድማ ይምህረና ክብርን አምላክ ይሁን እቲ ጸጋ እንታይ ይምህረና ምንባር ኣብዚ ዓለም እዚያ ብጥንቃቐን ብጽድቅን በአምልኾን መንፈሳዊነትን ይብሎ ኣብ ተሐዲሽ ትርጉም በአምልኾን ዝብሎስ መንፈሳዊነት ክንነብር ይምህረና እቲ ናብራ ክኸውን ዘለዎ እቲ ጸጋ ዝምህረና ክኸውን ዘለዎ ክብርን አምላክ ይሁን ናትና ኤክስፒሪየንስ ብላንትና ልምዲ ብናትና ነገር ዘይኮነስ እቲ ጸጋ ዝምህረና ትምህርቲና ክንነብሮ ዝግባአና ኢየሱስ ንዘላለም ጎይታ ስለዚህ ጋድሊነስ ንአምላክ ምምሳል ንአምላክ እንዳመሰልና ክንከይድ እዩ እቲ ጸጋ ዝምህረና ኢየሱስ ንዘላለም ጎይታ እንታይ ኢሉ መንፈሳዊነት ወይ ድማ አምልኾ ይብሎ ወይ ድማ ጋድሊነስ ይብሎ ወይ ድማ ንእግዚአብሔር እንዳመሰልካ ምኻድ ኢየሱስ ንዘላለም ጎይታ ኣብ ካልኣይ ጴጥሮስ ምዕራፍ 1:3 እንታይ ኢሉ እቲ ብፍልጠትን እንታይ ክብሩን ደግነቱን ዝጸዋዓና አምላኻዊ ኃይሉ ንህይወትን ንፍርሃት እግዚአብሔርን ዝኸውን ኩሉ ካብ ዝህበና ኢሉ እንታይ ገይሩና እንድሕሪና ንአምላኻዊ ነገር ክንከውን ሲ እንታይ ኩሉ ሂቡና ኩሉ እንታይ ገይሩና ሂቡና መንፈሳዊነት በመንፈሳዊነት ክንከይድ መንፈሳዊ ጋድሊነስ ክህልወና በህይወትና ንአምላክ ምምሳል ክህልወና በህይወትና ሲ እቲ ጸጋ እንታይ እዚ ምህረና ኢየሱስ ንዘላለም ጎይታ አቀዳማይ ጢሞቴዎስ 4:8 እቲ ስጋዊ ምልምማድ ንቁሩብ ነገር ዝጠቅም አምልኾ ግና ንኹሉ ይጠቅም ነዚ ሕጂ ዘላ ህይወትን እዚያ ነታ ትመጽን ካ ተስፋ ኣለዎ ጋድሊነስ እንታይ ዝገብር እንድሕሪ ነው ነዚ ዝመጽን ነታ ነዚ ዘሎ ነታ ትመጽን ጋድሊነስ እቲ ስጋዊ ምልምማድ ግን ኣብዚ ይተርፍ ክብርና አምላክ ይሁን ኣብዚ ንዝተርፍ ዘይኮነሲ ነቲ ጋድሊነስ ንአምላክ እንዳመሰልካ መንፈሳዊነትካ ሓሊኻ ንኽትከይድ ሲ መንባር ዝበሃል ነገር ኣሎ ክብርና አምላክ ይሁን መንባር ወይ ድማ መንፈሳዊነትና ሓሊና ክንከይድ እግዚአብሔር ይምህረና ብጸጋው ካለ ድማ እንታይ ኢሉ ብጽድቅ ኢሉ ራይት ስታንድ ዊዝ ጋድ ምስ እግዚአብሔር ትክክለኛ አቃውማ ክህልወና ምእንታን ክብርና አምላክ ይሁን ራይት ስታንድ ዊዝ ጋድ ኤልያስ ናይ አምላክ ሰብ ናብ አካብ ምስ መጸስ እንታይ ኢልዎ አነ አቅድሚ እግዚአብሔር ዝቀውም ኢሉ ብዛዕባ ትኽዛረቦ ከሎ በቃ ሰማይ ክትዕጾያ 3 ዓመትን ፈርዓ እንታይ ልኬቶ ክትግበረላ ገለገለ ምስ በለሲ በቃ ገሪሞ እሱም ዝኸውን ዘሎ እንታይ ኢልዎ አነ እንታይ አቅድማ አምላክ ዝቀውም ኢሉ ክብርና አምላክ ይሁን አነ አቃውማይ ወይ ድማ አካይዳይ ምስ እግዚአብሔር እንታይ ራይት ስታንድ ዊዝ ጋድ አሜን ምስ እግዚአብሔር ትክክለኛ ዝኾነ አቃውማ ስለዘለኔ እዚ ዝገብር ዘለኹ ይብሎ ክብርና አምላክ ይሁን ስለዚህ ካለ ድማ እንድሕሪና ጽድቂ ክኸይድ ወይ ድማ ንጽድቂ ክኸይድ እንታይ ክትሓድጎ ይብልካን ክብርና አምላክ ይሁን ኢዮብ ዝገርመኒ ሰብ ኢዮብ ኣብ መጽሐፍ ቅዱስ ጻድቅ እንታይ ዘይብሉ ገለይሉ እግዚአብሔር ገሊጽዎ እዩ ግን ጸጋ አምላክ አቡ ከም ዝተገልጸ ዘርኢኩም እንታይ እንድሕሪና ጸጋ ኣብ ብሉይ ኪዳንም ነይሩ ክብርና አምላክ ይሁን ሞር ግን ብክርስቶስ ኢየሱስ አባና እንታይ ኮይኑ ተገሊጹ ክብርና አምላክ ይሁን እንታይ ኢሉ መሲልኩም ኢዮብ ክዛረብ ከሎ ንጽድቀይ አጽኒዐ እሕዞ ኢሉ ዝገርም ሰባይ ንጽድቀይ እንታይ ገብሮ አጽኒዐ እሕዞ ምስ በለሲ እንታይ ኢሉ ከቶ ኣሓድጎን እንታይ ኣይገብሮኒ ከቶ
أحدكم كابتن معلتاتي لبي سلحانت كوا أين غفنن يلو بتعمل زجرب كابتن معلتاتي سي لبي نوالا حانت كوا أين غفنن يلو أنت هاي قبره عزنعي نتصدق أنت هاي قبره عزنعي حزو كبرنا أملاك يكون كتو خيد ما حد قوني أنت هاي لو شعو كابتن معلتاتي لبي سلحانت كوا أي تنغفنن يلو كبرنا أملاك يكون إذا أبي إيوس تجبت أتجاي كبرنا أملاك يكون يعقوب 13 تدمع 5 له نتوم سلام زجبرون تفرد صدقي بسلام كزرهم يلو كبرنا أملاك يكون صدقي توم سلام زجبرو أنت هاي زجبرو زنبرو بسلام زخدو بسلام زملا لسو تفرد صدقي بمنتهي بسلام كزرهم كبرنا أملاك يكون يسوع نزل عالم قويته باولوس بتاعم زجرم سبي كم زيلو أب كورنثوس قدامي كورنثوس 10 اتزلخو وجنا باولوس انتايلو اتزلخو وجنا بصقا املاخ يزلخو يلو كبرنا املاخ يكون اتزلخو وجنا بمنتاي بصقا املاخ يزلخو كاب كلاتهم زبزح عاركو يلو لمنتاي تسعر زلو اندحريلنا ناتو اكتيفيتي يقبر ايكونن ننا اغزابير صقا بهيوتو منتان كغلصيو انتاي زغبر زنبره زصعر زنبره ناي املاخ صقا نسخاي خانتاي تغبرني نخلو ነገር ተخلني አባኻ ወከላለሁ ናትካ ነገር ደልለሁ እንዳበለሲ ጳውሎስ በቃ ካብ ኩሎም ንዳዕል እንታይ ገበርኩ ጻርኩ ይሉ እንበር እትን አይ ተዋሃበ ጸጉ ከንቱ አይኮነን ይሉ ክብረና አምላክ ይሁን እትን አናስ ተዋሃበ ጸጋ ከንቱ አይኮነን ክብረና አምላክ ይሁን እስኪ ከሙ በሉ እትን አይ ተዋሃበ ጸጋ ከንቱ አይኮነን እትን አይ ተዋሃበ ጸጋ ከንቱ አይኮነን እግዚአብሔር ይመስገን ኢየሱስ ንዘላለም ጎይታ እምባርሲ ይሉ እትምሳይ ዘሎ ጸጋ አምላክ ዳአዩ እንበር አና አይኮንኩን ይሉ በቃ መጨረሻ ስንት አይኮኑ ዲፔንድ ኦን ዘ ግሬስ በቃ ናብሲ ግሬስ ስንት አይኮኑ ተጸጊዑ እትጻሩ ሁሉ ነገራቱ ሲ ሁሉ ዝገብሮ ዘለኹ ነገራቲ ካምንታይ ካባይ አይኮነን ካበይዳሉ ካብት ጸጋዩ ክብረን አምላክ ይሁን እቲ አካኖል እቲ አፍልጦ እንታይ ገብሮ ነሩን አምላክ ይህቦ ነሩ ትጸጋ ዝኸውን ዘሎ ዝኸውን ኣብ ህይወት ይጽዕሮ ዝጎኖ ዘለኹ ሁሉ ሲ ካምንታይ ዝተልዓለ ካብት ጸጋ ዝተልዓለ ስለዚህ ጸጋ እንታይ ዝምህር እንደህሪልና መንባር ይምህረና መንባር ከነብር አምላክ ከነብር እንታይ ይገብር ይምህረና ሐዋርያ ጳውሎስ ጴጥሮስ ድማ ከምዚ ኢሉ ነፍስ ወከፍ ከምቲ ተቀበሎ ውበት ጸጋ ከምሕያውት መገብቲ ናይቲ ብዙሕ ዝዓይነቱ ጸጋ አምላክ ንሕድሕድኩም እንታይ ይግበሩ አገልግሉ አምላክ ንነፍስ ወከፍ እንታይ ሂቡ ጸጋ ዘይተዋሃበሎ ዲ ናብ ክርስቶስ ምስ መጻና ጸጋ ዘይተዋሃበ የለን ክብረና አምላክ ይሁን ስለዚህ ብዙሕ ዝዓይነቱ ጸጋ አመንጎና አሎ ንሕድሕድኩም እንታይ ይግበሩ አገልግሉ ፕሬዝ ጋድ ኢየሱስ ጎይታ ተሓደነ እንታይ ከገልግለይ በምታይ በትስተዋሃቦ ጸጋ በት ብዙሕ ዝዓይነቱ ጸጋ ገይሩሲ እንታይ ይገብር የገልግል ክብረና አምላክ ይሁን ጸጋ አበ ኣብ ኩሉ ሰብ ክብረና አምላክ ይሁን ጸጋን ዝተወሰኑ ሰባት ዘይኮነስ ጸጋ አመን ኣብ ኩሉ ሰብ እቲ ዝተዋሃበኩም ጸጋ ድማ እንታይ በቲ ናይ ብዙሕ ዝዓይነቱ ጸጋ አምላክ ንሕድሕድኩም እንታይ ትገብሩ ተገላገሉ ክብረና አምላክ ይሁን ከገልግለካ እስኪ በልዎ ንጥቃኸው ዘሎ ከገልግለካ ክንገላገሊና ምክንያቱ እቲ ብዙሕ ዝዓይነቱ ጸጋ አባኻ ስለ ዘሎ ክብረና አምላክ ይሁን እቲ ብዙሕ ዝዓይነቱ ጸጋ ኣብ ነፍስ ወከፍና ስለ ዘሎ ክብረና አምላክ ይሁን ኢየሱስ ንዘላለም ጎይታ ስለዚህ ሐዋርያ ጳውሎስ ንጢሞቴዎስ ከዛረበ ሆለ እንታይ ኢሉ መሲልኩም አታወደይ እምባር ሲሎ በቲ ኣብ ክርስቶስ ኢየሱስ ዘሎ ጸጋ እንታይ ይግበር ደልድል ክብረና አምላክ ይሁን አታወደይ እምባርሲ ኣብቲ በቲ ኣብ ክርስቶስ ዘሎ ጸጋ እንታይ ይግበር ደልድል እስኪ ከድልድል ይበሉ ከድልድል ብጸጉ ከድልድል ብጸጉ ከድልድል ብጸጉ ከውሜ ኢየሱስ ጎይታ አሜን እዚ ኣብ ቅድሚ ብዙሓት ምስክር ካባ ይሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰብ ሕድሪ እንታይ ግበሮ ሃቦ ኢልዎ ክብረና አምላክ ይሁን ለዚ ትጸጋ እንታይ እንዳተዋሃበ እንዳተቀባበልካ ተገልግሎ ምግልጋል እና እንታይ እንዳኾንካ እና ተቀባበልካ ክብረና አምላክ ይሁን ጸጋ ዘይብሉ የለን ኣብ መንጎና ምክንያቱን ኣብ ክርስቶስ ምስ መጻና እቲ ብዙሕ ዝዓይነቱ ጸጋ ኣብ ነፍስ ወከፍኩም እንታይ ኮይኑ ተኣሚጡ ክብሪ ንአምላክ ይሁን ኢየሱስ ንዘላለም ጎይታ ስለዚህ
እጸጋይ እንታይ ዝገብረና እንድሕሪልና ዘንብረና ካባኻ ካብ ክእለትካ ካብ ትንስኻ ትገብሮ አክቲቪቲ ገለ ዘይኮነስ ጻዕርኩ ኢሉ ግን እዚ ብምንታይ ኢሉ ብጸጉ ኢሉ አሎ ሲዒሩ በቃ ነዛ ዓለም እንታይ ገይርዋ ብትምህርቱ መሊዋ ግን እዚ ዝኾነ ብምንታይ ጽዒረ ድሓር ግን እንታይ ኢልዎ ብጸጋኻ ኢሉ ጎየ ንዓለም ኩሉ ናይትካ ነገር ክስታይ ገይረ ጴጥሮስ እንኳን ካይተረፈ እዚ ናይ ጳውሎስ ትምህርትሲ ንምርዱ እንታይ ዝበሎ ጭንቂዩ ዝበሎ ትምህርትታት ዝመፀ ናይመን ናይ ጳውሎስ ንዓለም ዘናውት ዘሎ ናብ ዝተፈላለዩ ነገራት ዝኸይድ ሰብ ቤት ዝተረድዮ ናይ አምላኽ ነገር ከሓዘ ጫፍ እንደሓዘ ናብ ዝተፈላለዩ ነገር ዝወስዶ እንደህሪና ናይመን ናይ ጳውሎስ ትምህርቲ ግን ጳውሎስ ኣብ መጨረሻ እንታይ ዝብል ዘሎ እዚ ሁሉ ዝኾነ ካብ ምንታይ በቃ ጸጋይ ጽዒረ ግን እዚ ምጽዓረም ካብ ምንታይ ዝተልዓለ ኢሉ ካብ ጸጋ ዝተልዓለ ክብሪ ንአምላኽ ይኹን ኢየሱስ ንዘላለም ጎይታ ሳልሳይ እንታይ ምህረና ዝጸጋ እንድሕሪና ምጽባይ አሜን ምጽባይ ኢየሱስ ንዘላለም ጎይታ እቱ ብሩኽ ተስፋና ናይ ትዕዙዝ አምላኽናን መድኃኒናን ኢየሱስ ክርስቶስ እንታይ ምግላጽ ክብሪ እንታይ እናተጸበና ሕጂ ንጽበዮ ነገር አለና ማለት እዩ ንጽበዮ ነገር አለና ንሕና ሓደ ነገር ንጽበለና ማለት እዩ ክብርና አምላኽ ይኹን እንጽበዮ ምጽባይ ድማ እንታይ እንድሕሪልናስ እንታይ ሎ አቡ ይዛረብ ናይ ትዕዙዝ አምላኽናን መድኃኒናን እንታይ ክርስቶስ ኢየሱስ እንታይ ምግላጽ ክብሪ እንጽበ ሰባት ኮይና ገርመኩምን ና ኢየሱስ ክርስቶስ ምግላጽ ክብሪ እንጽበ ሰባት ኮይና በቃ ክብሩ ዳሃር ዝኾነ ነገር ከነሐሰብ ኮለናስ ብጣዕሚ ዝገርም ክብርና አምላኽ ይኹን ለዚ እዚና እንጽበዮ ክብሪ አሎ እቲ እንጽበዮ ምግላጽ ክብሪ ና ኢየሱስ ክርስቶስ አሎ እዝና ሐሰብናይና እንታይ ትጸጋ ነዚ ዝምህረና ኢየሱስ ንዘላለም ጎይታ ስለዚህ እዚ ምጽባይ ግፍዕን ዓለማዊ ትምኒትን በመخሓድ በጽድቅን እግዚአብሔር በመምሳል እናተጸበና እንዳነበርና ምጽባይ ዝምህረና ክብርን አምላኽ ይኹን ግፍዕን ዓለማዊ ትምኒትን እናخሓድና በጽድቅን በአምልኾን ጋድሊነስ አብዮትና እናተገለጸ ስለዚህ ነቲ ክቡር ና ኢየሱስ ክርስቶስ መምጻ ክብሪ እናተጸበና ከንከይዲ ምህረና ሐዋርያ ጳውሎስ ኣብ ቀዳማይ ተሰሎንቄ 5:23 ከምዚ ኢሉ ክብርን አምላኽ ይኹን እንታይ ኢሉ መሲልኩም አምላኽ ሰላም ባዕሉኻ ንኹለንተናኹም ይቀድሶ ኢሉ አምላኽ ሰላም ባዕሉ ንኹለንተናኹም እንታይ ይግበሮ ይቀድሶ ክቀድስ ከሎ እንታይ ዝቀደስ እንድሕሪልና በታ ምጽአት ኢየሱስ ክርስቶስ እንታይ ምግላጽ ክብሪ አሎ ማለት እዩ እታ ምጽአት ኢየሱስ ክርስቶስ ነሳ እንታይ ትባል ምግላጽ ክብሪ ትባል ክብርና አምላኽ ይሁን ስለዚህ ነዚ ክጽበዩ ከለኹ ምጽአት ኢየሱስ ክርስቶስ ብለዝሎ እንታይ መንፈስኩም ነፍስኩም ስጋኩም እንታይ ይኹን ብዘይ መንቀብ ይተሐሎ ኢሉ ክብርና አምላኽ ይሁን ለዚህ እንታይ ዝገብር ዘሎ እንድሕሪልናስ ኤቭሪ ናይ ኩለንተናና እንታይ ክኸውን ብኩሉ ንና እግዚአብሔር ነገር ዘኽብር ምእንታን ክኸውን እዩ እግዚአብሔር በጸጉኡ ገይሩ ዝምህረና ክብርን አምላኽ ይሁን ኢየሱስ ንዘላለም ጎይታ እቲ ዝጸዋዕኩም ዘሎ እሙን እሞ ንሱን ክገብሮ እዩ እቲ ዝጸዋዕና መን እሙን እዩ ሰብ ሓደ ነገር ይልካ ንጽባሒቱ እንተጠለመካ እምነት ጠሊሙ ይባል እግዚአብሔር ግና ንሱ እንታይ ይገብርን አይጠልምን እሱ ሰብ እንተጠለመ ንሱ ግና ለዘላለም እንታይ ኮይኑ እሙን ኮይኑ ይነበር ይብልና እግዚአብሔር እሙን እዩ ስለዚህ ነቲ ዝበሎ እግዚአብሔር ዝገብር አምላኽ እዩ ኢየሱስ ንዘላለም ጎይታ እዩ እቲ ዝጸዋዕኩም ዘሎ እሙን እሞ ንሱን ክገብሮ ኢሉ ክብርን አምላኽ ይሁን ኣብ ፒተር ቀዳማይ ጴጥሮስ ምዕራፍ 5:10 ድማ እንታይ ኢሉ መሲልኩም እቲ ብክርስቶስ ኢየሱስ ናብ ናይ ዘላለም ክብሩ ዝጸዋዕኩም بكريستوس يسوس نام منتي نام ناي زلالم كبرو زصواعكم املاك كله ጸጋ انتي املاك كله ጸጋ قرب ጊዜ حساره መከራ መጸገብኩም እነሱ እንታይ ገብረኩም እዩ ክፍጽመኩም እዩ ከበርታዓኩም እዩ ከሰርተኩም እዩ ክብር አምላክ ይሁን ጸጋ እንታይ ዝገብር
كله انتي زخونه صوعكم املاك كله صقاي انتي زغبر اندحرينا كفصمكم يو كبرتعكم يو كسرتكم يلو كبرنا املاك يكون ስለዚህ ጳውሎስ ነዚህ ስለተረድኦ በዝናብራ ድማ እናخሓደ ነዚህ መንፈሳዊነት ጋድሊነስ ድማ በአብዮቱ እንዳነበረ ዝኸይድ ዝነበረ ንአምላኽ ሰብ አመጨረሻ ነቲ ወዱ ዝሆነ ብጎይታ እንታይ ዝገበሮ ናብ አገልግሎት ዘምጾ ወይ ድማ ናብ ጎይታ ዘምጾሞ አገልግሎት ዘዕበዮ ወዱ ክጽሕፈሉ ኸሎ እንታይ ኢልዎ መሲልኩም ኣብ ካልኣይ ጢሞቴዎስ ምዕራፍ 4:8 ከምዚ ኢሉ ደጊምሲ ጎይታይ ንሱ ጻድቕ ፈራዲ በታ መዓልትቲያ ዝህበኒ አኽሊል ጽድቂ ተነቢሩለ ያለ በቃ ካይኮነ ኸሎስ እንታይ ኢሉ አኽሊል ጽድቂ ተነቢሩለ ያለ እንታይ ስለዝኾነ እንድሕሪልና እንታይ እናኸሓደ ናይ አምላኽ ናብራ መንፈሳዊነት እንዳነበረ እናተጸበየ ይኸይድ ስለዝነበረስ ሓደ ነገር ተረዲእዎ እንታይ ኢሉ ደጊምሲ ጎይታይ ንሱ እትጻድቕ ፈራዲ በታ መዓልቲ በታ ብኽብሪ ዝግለጸላ በታ ምጽአቱ በታ ናይ መጨረሻ ምሱ እንራኸበላ መዓልትሲ ዝህበኒ አኽሊል ጽድቂ እንታይ ኮይኑለ ያሎ ተነቢሩለ ያሎ ኢሉ እዚ ግን ኢሉ ዳሃር ሐዋርያ ጳውሎስ ንርእሱ ጥራይ ያገበራል እዚ ግን ኢሉ ነመን ነቶም ምግሃዱ ዘፍቅሩ ሁላቶም ድማ ይንበር ንዓይ ጥራይ ያኮነ ነቶም ምግሃዱ ዝጽበዩ ሁላቶም ስለዚህ ምግላጽ ክብሪ ጎይታና እንጽበ ክንከውን እዩ እትጸጋ እንታይ ዝገብረና ዝምህረና ኢየሱስ ጎይታ ጸጋ አምላኽ ተገሊጽ እሞ ንኹሉ ሰብ ድማ ምድሃን አምጸ እጸጋ ድማ ዝመጸሲ እንታይ አይኮነን ክቡር ስለዝኾነ ፕሪሺየስ ስለዝኾነ ንአምላኽ ሕያብ ስለዝኾነ ንሱ ግና እግዚአብሔር ንክርስቶስ ኢየሱስ ሕይወቱ ሂቡ ዋጋ ከፊሉ ዝመጸ ክቡር ሕያብ ስለዝኾነ እግዚአብሔር እዚ ጸጋ እዚ ድማ እንታይ ይምህረና እንድሕሪልና ዓለማዊ ትምኒት ክሄድና ምስ አምላኽ ድማ ብምንባር እንታይ አንከውን ነቲ ክቡር ምግላጽ ኢየሱስ ክርስቶስ እናተጸበና ከነብር እዚ ጸጋ ይምህረናል ክብርና አምላኽ ይሁን እስኪ እግዚአብሔር ብጣቂዕትን ብእልልታን ነኽብሮ ስለዚህ ጸጋ ስለዚህ ሀበና ጸጋ ኢየሱስ ንዘላለም ጎይታዩ ክብርና አምላኽ ይሁን እንዴው በጸጋ ነው እንዴው በጸጋ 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 ያደረኩት የለም ስለመዳኔ ያደረኩት የለም ስለመዳኔ እንዲሁ በጸጋ ነው እንዲሁ በጸጋ እስኪ ኩላትና ካብዘለና የተሲና አመስግና ክንወደና እግዚአብሔር ይመስገን ሃሌሉያ እንዲሁ በጸጋ ያደረኩት የለም ስለመዳኔ ያደረኩት የለም ስለመዳኔ እንዲሁ በጸጋ ነው እንዲሁ በጸጋ እንዲሁ በጸጋ ነው እንዲሁ በጸጋ ያደረኩት የለም ስለመዳኔ ያደረኩት የለም ስለመዳኔ እንዲሁ በጸጋ ነው እንዲሁ በጸጋ እንዲሁ በጸጋ ነው እንዲሁ በጸጋ ያደረኩት የለም ስለመዳኔ ያደረኩት የለም ስለመዳኔ እንዲሁ በጸጋ የዳንኩት እንዲሁ በጸጋ እንዲሁ በጸጋ ነው እንዲሁ በጸጋ ያደረኩት የለም ስለመዳኔ ያደረኩት የለም ስለመዳኔ
በጸጋ የዳንኩት እንዲሁ በጸጋ እንዲሁ በጸጋ ነው እንዲሁ በጸጋ ያደረኩት የለም ስለ መዳኔ ያደረኩት የለም ስለ መዳኔ እንዲሁ በጸጋ እንዲሁ በጸጋ እንዲሁ በጸጋ ነው እንዲሁ በጸጋ እስኪ ንሞዳታ ሄዳውና ዘርጌህና እንዲሁ በጸጋ እንዲሁ በጸጋ እንዲሁ በጸጋ ነው እንዲሁ በጸጋ ያደረኩት የለም ስለ መዳኔ ያደረኩት የለም ስለ መዳኔ የሰራሁት የለም ስለ መዳኔ የሰራሁት የለም ስለ መዳኔ ሃሌሉያ ሃሌሉያ ስለ ወዱ ስለ ጎይታና ኢየሱስ ክርስቶስ ስለ ትናይ መስቀል ወዕለታ ሃሌሉያ እስከዳውና ዘርጊህና ነዝ ጎይታዚ ንባርኮ እስኪን መወዳታ ነመስግን ነው እግዚአብሔር ይባረክ ሃሌሉያ ስለቲ ዝረኸበና ጸጋ ስለ ዝረኸብና ይዮ ጸጋ ስለ ዝረኸብና ይዮ ምህረት ንጎይታ እስኪን ባርኮ ሃሌሉያ ሃሌሉያ እንዲሁ በጸጋ የዳንኩት እንዲሁ በጸጋ እንዲሁ በጸጋ ነው እንዲሁ በጸጋ ሃሌሉያ እንዲሁ በጸጋ ነው የዳንኩት እንዲሁ በጸጋ እንዲሁ በጸጋ ነው እንዲሁ በጸጋ ያደረኩት የለም ስለ መዳኔ ያደረኩት የለም ስለ መዳኔ የሰራሁት የለም ስለ መዳኔ የሰራሁት የለም ስለ መዳኔ ሃሌሉያ ስለዚህ ጸጋዚ ንጎይታ እስኪ ንባርኩ ግፍእን ዓለማዊነትን ጊህልና ብጽድቂ በምልኾ ብጥንቃ ሃሌሉያ ክነብር ዝምህረና ምግሃድ ጎይታና ኢየሱስ ክርስቶስ እናተጸበና ክነብር ዝገብረና ጸጋ ዝጸጋ ናትና ኮይኑ ይሞ እግዚአብሔር ይባረክ ሃሌሉያ ነመስግን ነው እስኪ ነኽብሮ ሃሌሉያ ስምካ ይባረክ ጎይታ ነመስግነካ አሎና ጎይታ ክብሪ ንህበካ አሎና ጎይታ ሃሌሉያ ተመስገን ጎይታ ሃሌሉያ ክብር
ያልኩት የዋልከውን ውለታ ማን ያዝንለኝ ነበር ሞቶ በኔ ቦታ ሞቶ በኔ ቦታ ትዝ ይለኝ ጀመረ ውስጥ ውስጤን መዳኔ ሌላ ታምር ባይኖር በቂ ነው ለኔ በቂ ነው ለኔ ሌላ ነገር የለኝም ውስጤ ለኔ በቂ ነው ኢየሱሴ ዘምር አለኝ
የዳውና ዘርጌና በእምነት አመስግና በበረከት እግዚአብሔር ክንወጽና እግዚአብሔር ይባረክ ቅዱስ አምላክና በጎይታ በክርስቶስ ኢየሱስ ስም ነመስግነካለና ስለዚህ ነበረና ናይ አምልኮ እግዚአብሔር አቦይና ይቃልካ ጊዜ ሁሉ ነኽብረካ ነመስግነካለና ንሁሉ ሰብ ንምድሃን ስለስተገልጸ ጸጋኻ በዚህ ጸጋውን ንሕናውን ስለስተረኸብና ጎይታ ነመስግነካለና ጎይታ ግፍእና ዓለማዊነትን ክሄድና በጽድቂ በምልኾ በጥንቃቅ ክንነብር ስለዝድግፈና ስለዝምህረና ጸጋኻ ክብርን ህበካለና ነቲ ክቡር ተስፋና ምክሃድ ጎይታና ኢየሱስ ክርስቶስ እና ተጸባበና ክንነብር ዝገብረና ሕያው ጸጋኻ ዝምህረና ሕያው ጸጋኻ ጎይታ በሕይወት ነፍስ ወከፍና ስለዝሰርህ ነመስግነካለና ጎይታ በክርስቶስ ኢየሱስ ስም ስለዘማልት እዚ ተመስገን ቃልካ በመንፈስ ቅዱስካ አብልብ ነፍስ ወከፍና ይተሃተም ክንነብረሉ ድማ እግዚአብሔር አቦይ ዝድግፈና መንፈስ ካን ጸጋኻን መሳና ስለዘሎ ነመስግነካለና ክብር ሁሉ በሽም ኢየሱስ ክርስቶስ ናአኻ ይሁን እግዚአብሔር አምላክ ይባርኩም ጸጉ ይብዛሃልኩም ሰላም ድማ ይሃብኩም ገጹ ይብራሃልኩም አብተኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ደጌታ ጸላእትኩም በስም ኢየሱስ ክርስቶስ ውረሱ ናትኩም ዝሆነ ዘበለ ሁሉ በኢየሱስ ክርስቶስ ስም በአምላክ ደተሃለወን ደተባረኸን ይሁን ሰሙንኩም በሽም ኢየሱስ ክርስቶስ ይባረክ ብርሃንኩም መመልሶ ይድመቅ ጌታ ኢየሱስ ይባርኩም በሰላም ኪዱ كم زخونة أمين يا